عين ماي بتميت زي كلاوي رجوك اللاي قيسك تمو وشتو تماري سلام سقالق عارحة مدرب بحري سلام سسفنا رقد بيتو معبل كتالي زي السحر عفتو هزمنا بسعو سر بار صنوع دوار زي الربرب شرحي برحي يقاوح تعباي وران بغران نستيد عد باباي عرب ربي كابيدين عرب ربي سراوي عرب ربي زي رب ربي خزبي عرب ربي مرد كتريك سجرب عقلي مرد كتبي سراب حيلي عقل حيلي الله صنفو نفحد تبعد كبيعتكو سلفك قعر فرحت نقو عاين نقل تعندي وركو كفيلو لامبر برامو لكو سلي سلي غاقر سودقو بدلو بغطار متى دمتار ويدرو نقح الحين ناتر سنفكو يقبلو الناس عمريت سلي عن النيوز سيدي حريت كلو انتناين عقيد زمر الله وبغا يقبل هيوت يقبر الله عرب ربي سلازي اللي كابري مزعبي كله خين الله وحكو كله خين الله نحكي عايشين ستحي عرب ربي عود ستحي مزاربي إريترا زي ربرابي سلام تخطاتلت نايز channel كما تكونوا صبوك تكونوا ناي وتر تمريتنا بهجنانيو لومون كم وتر قداسن وانا ونتحسوتات حزنا لكم مسينا لنا بزا زي ربرب حزبي عرب رابي نابلو I don't know حساباتي فعبديلات اللي ازيات امتي درفيا ازيات امتي I don't know امتي هجراو درفقوا مستعمقتو تعمو مقرتو كم تزدلنا استماقرو زلنا قينا يسمعننيو نالبات نير تراس لزبز حد يقينو تدرفي بزحنا هاجرت اللي تدرفت يقينو نبي حق دعم درفي امقت حركات نيكالات زلويو it's beautiful so what is going on علمنا زينا مرة بزي حوازلو نايلومي قرم زبل إنا هنري بماكلاي مبراط راه يكون بأوروبا أبكرنا أفريقيا أبكي بحر زكات مسولو دما بزسف ملك كنرينا برقص إرتران قبتن زخدو زلو دما سنتر نايتي أبكبابينا زقبر زلو عبيا زارا بزعبا كوين زلو يسلزي هيا لايك مقبرة يترسعو هذا كبر حونا الله بزي كل جزء سلام يمادوز بلن مرحبا يمادي لي اللهو تم تفلتوا ببلين فلتكم اللهم تدين فلتكم ما سلام زعر كيف لأن ببلين كل جزء سلام يمادو يبلن أنا خا اللي سيف فلتني مرحبا يمادو لومي بتهد سمعي لي اللهم مالتيو كم ورا الكفل لي كاتبلون الله تبلون غوص تسفلي ونا اللهم كفل ليكم دما كبلكم يفتون جرا من قدي كاباغن كالكو أنكوا قد صدس بلن بنعرا ويبيكنا ما أبكالك زيد حن كروك فتني anyway where do we start now نايب حكي زقرم كنت سلزلو اسكما جمريا بزغن جمر تايم زبلونا زلو Middle East, President Trump is still pushing for a deal with Iran and says that we could have an idea of the potential peace agreement in the coming days. Chief Foreign Correspondent Trey Yates joins us live from Tel Aviv with more. Trey, what can you tell us? Yeah, hey guys, good morning. We're tracking another development as well. A U.S. Apache helicopter went down near the Strait of Hormuz on Monday. Now, President Trump says the crew members are doing fine, and we are still gathering more information on what took place. It's not clear if the gunship went down due to enemy fire or a mechanical issue. This does come as the ceasefire with Iran is holding again. دونالد ترامب سلامي متعالو لنكنك نزراربينا كنردادا نخلينا يلون عالم كعقس فتنالو قمتلي لهم دما حوس هابيلهم حبيهم ماك حلفن يوم زلو هليكوبتر اباتشي كابتن ازيون كبرات سوفيستيكيتد زغانا وتدراويان هليكوبترات نا امريكا تاريما
ወዲቃ ኣላ ይብሉ እንታይ ከም ዝኾነ ግን ክንፈልጥ ኣይከኣልናን ናይ ፀላኢ ዓይኒ ድዩ ረኺብዋ ቴክኒካዊ ብልሽት ድዩ ኣጋጢምዋ እዚ ክንፀረና ኣይከኣለን ይብሉ ኣለዉ ኣብ ውሽጢ ኢራን ኣብ ጎዳጉዲ ዘሎ ኒኩለር ንቆፃፀሮ ኣለና ክብሉና ግን ፀገም የብሎምን ኣብ ድፍዓት ናይ ኢራን ዘሎ ንሪኦ ኣለና ክብሉ ፀገም የብሎምን ሄሊኮፕተር ናቶም ኣብ ቅድሚ ዓይኖም ዘላ እንታይ ከም ዝኾነት ግን ምፍላጥ ኣሸጊርዎም ኣሎ ዋይ መራ የሕዝኑኻ أي كتحبوا لجدا واللي عقدي فاتكم من بر ما اسمه جمري أخوينا إيران واللي عسقده فتوسي جمال سريع كاقوم بعد هذا للومي كم ذاتري وازر لغم مبل كندي مخانا كقطركم يقد قطر وما كلاتون سلوزلو مالتي لذي هليكوبتر ناي دا دونالد ترامب قال كابتن أزين سوفستيكيت زبالة تهاري مودي قال معناته بيا تكنيكاو ጸገም ገለ ይድብሉ ግን ተሓቂ ኣብኸልና ትኩስ ከነብሎ ማለት ክስትርዎ ስለ ዝደልዩ ተወቂዓ ትኸውን እምበር ኣብቲ ከማግብ ናይ ሕርሙስ ዘውድቕ ምክንያት ኣይነበራን ብልሽት ንዘለዋ ድማ ናብኡ ገፁ ኣይልእኽዋን እዮም መቸም ኩለንተን ተሃሪመን ዝወደቓ ከባቢ ልዕሊ 10 ዝኾና ቴክኒካዊ ብልሽት ከም ዘጋጠመን እየን ዝብሉ ብኻልእ ዘራርባ እቲ ቴክኒካዊ ብልሽት ዝበሃል ዘሎ ክሳዕ ክንዱ ዝተጋነነ እንድሕር ኮይኑ ካብ ናይ ኣሜሪካ ነፋሪት ምግዛእ ጸገም እዩ ማለት እዩ Some breaking news that we are following here coming into our newsroom. There on the right-hand side, you can see a live look over the Strait of Hormuz and the surrounding area that's coming in from marine traffic. Now, as we cover all of the latest developments, we have now learned that crew members have been rescued after a U.S. Army Apache helicopter crashed right over the Strait of Hormuz. I want to take you to a post that's now coming in from U.S. Central Command that is CENTCOM, where they break down كم تريو زلهم تي كل عيار يوم زريهم زلوا عبزي تي وشمت حرموز تاكن دي إيران ولا كمودماتي برشان قال في نائب علي مرات تاكناي نفرتين كساقصهم زلوين عن رزلنا هجون بحفشا جن ستيل تي ريسكي ناس نحلوه يزغطل زلو كم زغطلو زلو زلو دما أبتا هليكوبتر زنبورو سبات دونالد ترامب تأمين الله باي ذا واي تم سبات بدحان وز يوم يلو هليكوبتر دما كم زو دغت دونالد ترامب عبريته هي بكاس معكمي and تسنتكم زبال زلون انتي كم زبالة كن ريو كم فتنين عام جمرياس كتناي دونالد ترامب نقرا من قد زبالو كن سمع بتقول دايتي and have been rescued safely. There's a report that an Army helicopter went down in the Strait. Can you give us an update on that? Are the soldiers okay? The pilots are fine, yeah. And what Nobody injured. Run it down? We are going to issue a report tomorrow, but the pilots are fine, yeah. That's the big كم تريو زلهم تانا فريد كم تودغت تقبلوا تم بايلوتاتن أبازنا برجن دحان يوم يبللو مالتيون سلزين توحدي سب دايما معتون صبغينا تكوينات كالعلو سلزغل أبزجي كل زي دونالد ترامب زبلو كم زلو ممكن وزين خلينا مالت تم بايلوتات كلهم سلام وزيهم نعم ويوزون حق زرباي زربالو كتب لا يتغلنها معناته دونالد ترامب تايدل اللي يلبلكم علينا ناي سلام ديل كجبر يدللو እንታይ ማለት እዚ ወታደር ናይ ኣሜሪካ ሓደ ፓይሎት ወይ ኣብቲ ኣብኡ ዝነበሩ ሰብ እንተተቐቲሉ ኮይኑ ሰላም ውግእ ክገብር ክወጅ ስለዚ ካቦ ክፍትን እዩ ከምቲ ኣብ ኩዌት ዝተገበረ ከቢድ ዝኾነ መጥቃዕቲ መዓት ወታደራቶም ዝቆሰልዎ ግን ኖርማል ንእሽተይ ጌጋ ያጋጥም ኢሎም ክሓልፍዎ ፈቲኖም ድሓርቶም ወታደራት ኣብኡ ዝነበሩ ብዝተፈላለየ ሚድያ እናመፁ ከምቲ ኣብ ሚኒስትር ምክልኻል ናትና ዝበሎ ዘይኮነ ከቢድ ዝኾነ ሓደጋ ይወዲቕና ብዙሓት ወታደራት ከቢድ ዝኾነ መቕሰልቲ ወሪድዎም ኣሎ ቁፅሪ ናይቶም ሞታቱን 6 ገለዮም ድብልዎ ግን ልዕሊ ክኸውን ከም ዝኽእል ብዙሓት ይግምቱ እዮም ኣብቲ ቦታት ዝነበረ ብፍላይ እቲ ናይ ሳተላይት ኢሜጅስ እንታይ ዓይነት ዕንወት ከም ዝወረዶ ዘርእይኩምን ቪድዮውን ወፂኡ ነይሩ እዩ ብሓፈሻ እንታይ ዝነግረካ ኢራን ካብ ትፅቢቶም ወፃኢ ትኸይድ ከም ዘላ ኢራን ብኩሉ መንገዲ ቻሌንጅ ትገብሮም ከም ዘላ ዶናልድ ትራምፕ ድማ ብዛዕባ ብሓይሊ ነቲ ወሽመጥ ሕርሙዝ ከፍተየ ዝብል ዝነበረ ፅንፅዋይ ገዲፍዎ እዩ ጠቕላላ የለን ኣብዚ እዋን እዚ ስርዓት ክቕይር ኣብ ኢራን ዝበሃል ዝነበረ there is also ስሞት ናይ ቀደም ፈፂሙ ወላ ተደናጊሩን ክብሎ ዝደሊ ዝብሎ ዘረባ ኣይኮነን ኣብዚ እዋን እዚ እንታይ ማለት እዩ ኢራን ነቲ ኩናት ካበይ ናበይ ክትቕይሮ ከም ዘላ እዩ ዝንገር ዘሎ ስለዚ እጂ እውን ሄሊኮፕተር ናቱ ተሃሪማ ከላ ሸፈፍ ኢሉ ክሓልፋ እዩ ዝፍትን ዘሎ and this is also መቐፀልታ ናይቲ ብዙሕ ግዜ ንሪኦ ዘለና ኩነታት እዩ unanswered. Was the helicopter shot down by Iranian fire or did it suffer a mechanical failure? The incident, as President Trump said, is now under investigation. This marks the first Apache helicopter lost during the US-Israeli war on Iran. The twin-engine Apache is one of the most feared weapons in the US arsenal, armed with Hellfire missiles, a 30mm chain gun, and advanced targeting systems. The helicopter has been a key part of Washington's war efforts to challenge Iran's effective
ሓንቲ ካብተን ኣዝየን ኣገደስቲ ናይ ኩናት ናይ ኣሜሪካ ወይ ወታደራዊ ኣፅዋር ናይ ኣሜሪካ ዝኾነት ሄሊኮፕተር እያ እዚኣ ኣብ ልዕሊኡ ድማ ብፍላይ እዚኣ ኣበዮም ዝጥቀሙላ ኤር ዲፈንስ ናይ ፀላኢ ብዙሕ ኣይኮነን ኣብ ዝበሃለሉ ትሕት ኢለን ካርማ ዝኽእላ ነፈርቲ እየን ስለዚ ኣብ ትሕት ዝበለ ኮይነን ዕላማታትን ካርማ ዝኽእላ ዝበሃላ እየን የግዳስ ናይ ኢራን ዓቕሚ ገና ብፅቡቅ ክምዝምዝዎ ኣይከኣሉን ኣለዉ ምክንያቱ ገምጋማት ናቶም ብተደጋጋሚ ሓደጋ ይፈጥረሎም ከም ዘሎ እዩ ዝንገር ዘሎ and they are just facing a lot of criticism a lot of challenges ብዙሕ ብድሆታት ይገጥሞም ከም ዘሎን ብወታደራዊ ይኹን ብሲቪላዊ መዓላ ሽግራቶም እናበዝሐ ይኸይድ ከም ዘሎን ኩናት ናይ ኢራን ድማ ዘይተፀበይዎ ለውጥታት ይገብረሎም ከም ዘሎ እዩ ዝንገር ዘሎ መቸም ድሮ ካብ ሮሊን ኣብዚ ዝግበር ዘሎ እንታይ ዝገብራ ነተን ድሮናት ኣብ ምህራም ይኹን ነተን ጀላቡ ፈንጂ ዝገብራ ኣለዋ ገለ ዝበሃላ ነተን ፋስት ቦት ንምህራም ዝጥቀሙለን ዝነበሩ እዮም ወይ እውን ክጥቀሙለን ዝሓስቡ ዝነበሩ እዮም ሕጂ ክሪኦ ከለዉ ግን እቲ ክለዓየር እስከ ኢራን እንታይ ኢሎም ናይ ኢራን ካ ክንሰምዕ In the event of continued aggression and acts of hostility, the United States and Israel will be dealt with even more forcefully. Now, questions are also growing over the true cost of the Iran war for the United States. While the US Department of War has disclosed only limited details, a report by the US Congressional Research suggests the scale of losses is far greater than many expected. At least 42 US aircraft have been lost or damaged since the launch of the war on Iran. ከምዚ እትሪእዎ ዘለኹም ኢራን ንእስራኤልን ኣሜሪካን ወታደራዊ ኮማንድ ናይ ኢራን ዝበሎ ማለት እዩ ካብ ዝፅበይዎ ወፃኢ ብድሆታት ክንፈጥረሎምን ሓደጋ ክንፈጥረሎም ከም ንኽእልን እዩ ዝነግር ዘሎ ንሱ ጥራይ ደይኮነ ድማ ዋላ እቲ ናይ ኣሜሪካ ኮንግሬሽናል ሪሰርች ወይ እውን ባይቶ ናይ ኣሜሪካ ብዝገብሮ መፅናዕቲ ክሳብ ሕጂ ከባቢ 42 ነፈርቲ ኩናት ዓበይትን ንኣሽቱን ክቡራትን ማእከሎትን በብዓይነተን 42 ነፈርቲ ከሲራ ኣላ አሚን 42 ነፈርቲ ማለት ናይ ሓደ ሃገር ኖርማል ሃገር ወታደራዊ ዓቕሚ ማለት እዩ I'm not sure ኢራን ንባዕላ 42 ነፈርቲ ኩናት ነይርዋ ዶ ይነበራን so በቲ ኮንቬንሽናል በቲ ንቡር ትርኢዮ እንተዝኾን ነይሩ ኢራን ኣብ ከምዚ ደረጃ ይንበፅሕትን ኢራን ግን ካብቲ ኮንቬንሽናል ወይ ከዓ ንቡር ወታደራዊ ዓቕሚ ኣሲሜትሪክ ወይ ከዓ ዘይንቡር ካልእ ቅዲ ናይ ኩናት ስለተኸተለት ትፈጥሮ ዘላ ኩነታት ምዃኑ እዩ ዝንገር ዘሎ ሶ ካብተን ዝኸበራ ወይ እውን ዝበርትዓ ዝበሃላ ነፈርቲ ኩናት ጀሚርካ መን ኢኻ ትብለን ዘን F-35 ዝበሃል ፕሮግራማት ጀሚርካ ካልእ በብዓይነቱ F-14-15 ድዩ ኢ ዝበሃላ 4 ካብዚኣተን F-15 ኢ ዝበሃላ ቀንዲ ናይቲ ወታደራዊ ዓቕሚ ናይ ኣሜሪካ ዝበሃላ ክሳብ ኩናት ናይ ኢራን ድማ ተተንኪፈን ዘይፈልጣ ታሪመን ዘይፈልጣ ነፈርቲ እየን እዚአን ክሳብ ኩናት ናይ ኢራን ማለት እዩ ኢቨን ኣብ ኩናት ናይ ዩክሬን ይጥቀሙለን ኣለዉ ድዮም የለውን እንድዒ ግን ኣቡ ክሳብ ንመጀመርያ ኣብ ኢራን ታሪመን ዝበሃላ ዘለዋ እዚአን ስለዚ ካብዚኣተን 4 ታሪመን ከም ዘለዋ ቀፂሎም ሓንቲ F-35A ግን ልዕሊ እውን መስለና ኣነ ከም ሰማዕኮ ብናይ ኢራን ቋንቋ እንተኮይኑ ክልተ ዝኾና እየን ካልእ እዚ A10 ዝበሃላ ተንደርቦልት ዝብልዎን ሓንቲ ካብኣተን E3 ዝበሃላ ናይ ሰርቬይለንስ እዚአን ኣዝየን ክቡራት እየን ክሳብ 700 ሚልዮን ዝበፅሕ ዋግአን እዩ እዚኣተን ሓደ ናይ ኣብ ሰማይ ዝኾነ ራዳር ማለት እዩ ብስዑድያ ዝተሃረመ እዩ ነይሩ እዚ ኮምባት ሬስኪው ሄሊኮፕተርስ ዝበሃላ ከምዚኣተን ኣብቲ ናይ ኢራን ዝገበርዎ ኩነታት ነይሩ ካልእ MC-130J ስፔሻል ኦፕሬሽንስ ኤርክራፍት እዚኣተን ኣዝየን ኣብ ዝኾነ ምድረ በዳ ወሪደን ሰራዊት ከውርዳ ዝኽእላ ኣዝየን ኣገደስቲ ኣሜሪካ ጥራይ ዘለወን ዓይነት ነፈርቲ እየን ነይረን እዚኣተን ድማ ኣብ ኣሜሪካ ገለ ዝገበሩ ኣቡ ክልተ ካብዚኣተን ኣብ ውሽጢ ኢራን ዝኾነ ስፔሻል ኦፕሬሽን ነቶም ክልተ ፓይሎት እዮም ዝብልዎ ግን ዕላማ ኒኩለር ናይ ኢራን ንምስራቅ ድዩ ወይስ ንኢራን ኣብ ውሽጢ ኣቲና እንታይ ክንገብራ ንኽእል ኢሎም ዝፈተንዎ ስለዘይጠዓሞም ኣቡ ባዕሎም በዓልና ቃፂልናዮም እዮም ዝብሉ ግን ኢራንካ ባዕሎም ከም ዘቃፀልዎን እዩ ዝንገር ብርግፅ እዚኣተን እውን ከምኡ ማለት እዩ ካልእ 7 ካብዘን KC-135 ዝበሃላ እዚኣተን ኣዝየን ኣገደስቲ እየን ኣብ ዓውደ ኩናት ምክንያቱ ነቲ ኩናት ብነፈርቲ ኩናት ንትገብሮ ኣብ ሰማይ ነዳዲ ንክመልኣ እዚአን እንተዘየለዋ እቲ ኩናት እተን ነፈርቲ ክሳዕ ክንዱይ ትጥቀበለን ኢኻ ምክንያቱ ርሑቕ ቦታ ሃሪመን ቀልጢፈን ክምለሳ ኣለወን እዚአን እንተለዋ ግን ቀስ ኢላ ኣብ ሰማይ መሊኣ ከም ብሓድሽ ተመሊሳ ከም ድሌታ ወይ እውን ነዊሕ ጉዕዞ ከይዳ ቅድሚ ምህራማ ፅቡቅ ጌራ ነዳዲ መሊኣ ካብቲ ክልል ደቡብ ናቲ ማለት እዩ ሽዑ
ብዙሕ ቦታታት ከይዳ ንክትሃርም ዝገብራያን 7 ካብዚኣተን ድማ ገሊአን ኣብ ኢራቅ ገሊአን ኣብ ኩዌት ገሊአን ኣብ ካልእ ተሃሪመን ኣለዋ ድሮናት ተሪኻ 24 MQ-9 ሪፐር ድሮንስ ዝበሃላ 24 ካብዚኣተን ተሃሪመን ኣለዋ ዋው it's incredible so and then ከም እናበለት ሊስታ ይቕፅል ኢራን ወላ ሓንቲ የብሉን ክለዓየሩ ኣጥፊና ኢና ከም ዝገበርና ዝበሃል ዝነበረ ኣብ ባይታ ክትሪኦ ከለኻ ከምቲ ዝድለ ከም ዘይኮነ እዮም ዝነግሩ ዘለዉ ብግምጣሉ ኢራን ኣፅዋራታ ክሳብ 70% ከም ዘሎን 75 ናይቲ ሞባይል እናተንቀሳቐሰ መተኮሲ ዝጥቀምሉ እውን ከም ዘሎ እዮም ዝነግሩ ዘለዉ ስለዚ this is going to be very very crazy ሓደ በቲ ካልእ ሸነኽ ድማ ኣብ መንጎ ነተንያሁን ዶናልድ ትራምፕን ዘሎ ዝምድና ሓርፊፉ ከም ዘሎ እዮም ዝነግሩ ዘለዉ ናይ I don't believe it ኣነ ክንዱ ዝኣክል እምነት የብለይን ኣብ ልዕሊኦም because I'm not sure እቲ ዝብልዎ ዘለዉ ክሳብ ክንዱ ሓቅነት ዘለዎ ኮይኑ ይስምዓኒ because at the end of the day manipulate ንምግባር ወይ እውን ንምዝንጋዕ እውን ክኸውን ስለ ዝኽእል እንተ ዝበኣሱ ነይሮም ብዛዕባ እዚ ጉዳይ እዚ ዘይኮነስ ብዛዕባ ካልኦም ክበኣሱ ነይሮም Sides agreed. Since then, Israel has continued to operate against Iran back. ሕጂ እቲ ባእሲ ናቶም ሓቅነት ከም ዘይነበሮ ኣብ ባይታ ንሪኦ ዘለና እስራኤል ኣብቲ ተኩስን ምትሕርራሙን ትሮ ተመሊሱ ከም ዘሎ እዮም ዝነግሩ ዘለዉ በቲ ዶናልድ ትራምፕ ናብ ሰላም ቀሪብ ኣለኹ ይብል ብኢራን ግን ከምኡ ዝበሃል ከም ዘየለውን ይነግሩ that could actually be implemented. And I think with regard to Iran's blocked assets, this is in fact a very clear and prominent example of that. As for uranium, enriched materials, enrichment itself and nuclear issues, we are not currently negotiating on those matters. So Ibrahim Azizi, key parliament member. ከም ትሪእዎም ዘለኹም ኣብቲ ጣውላ እውን ዶናልድ ትራምፕ ክመፅእ ቀሪብሎ ዝብሎ ዘለዎ ብወገን ኢራን ካብቲ ናይ ሴኪሪቲ ካውንስል ናቶም ዝወፅእ ዘሎ መጀመርያ ገንዘብና ክምለሰና ክኽእል ኣለዎ ዝኾነ ይኹን ዲል ኣገዳሲ ዲል ክህሉ ተኮይኑ ገንዘብ ቀልጢፉ ክኽፈል ከም ዘለዎ 14 ቢልዮን ዝኸውን ገንዘብና ክወሃበና ኣለዎ ኣብ ልዕሊኡ ድማ ብዛዕባ እቲ ናይ ኒውክለር ናይ ካልእን ክንገብር እንድሕር ኮይና እውን ቀሲልካ ክግበር ዝኽእል ዳ እምበር ብተብተብ ኣብ ዓውደ ኩናት ከለኻ ክግበር ዝኽእል ከም ዘይኮነ ስለዚ በቲ ዶናልድ ትራምፕ ዝብሎ ዘሎ ዲል ይመፅእ ኣሎ እናበለ ክእምን ዝፍትን ዘሎ ናይ ዲል ምልክት ወይ ናይ ስምምዕ ምልክት ከም ዘየለ ሓውሲ ተስፋ ቁረፁ ዝመስል Uranium, enriched materials, enrichment itself and nuclear issues, we are not currently negotiating on those matters. So Ibrahim Azizi, key parliament member, says we're not negotiating. So I don't know how to interpret this. Are they not talking to the foreign minister, or are they different? Are they playing a game here? What do you think? Yeah, an important interview by Fred Pleitgen there in Tehran because it gives you a sense of where the Iranians stand right now. They are not as optimistic toward a possible agreement in the days ahead. We heard from President Trump overnight who said we'd get more clarity in the next few days, but Iranian officials are making clear if those assets are not released, they're not willing to sign an agreement, and the Americans have said those assets will not be released unless the initial parts of a memorandum of understanding are reached that would open the Strait of Hormuz and then go into those deeper negotiations related to Iran's nuclear program. When we step back here, ሕጂ እንታይ እዮም ዝብሉ ዘለዉ ዶናልድ ትራምፕ ኣብዚ ቀረባ ዲል ክግበር ከም ዝኽእል ይነግር ኣሎ ኢራን ግን ዝኾነ ይኹን ስምምዕ ቅድሚ ምፍራምና ገንዘብና ብምሉእ ክስደደና ክኽእል ኣለዎ ይብሉ ብዶናልድ ትራምፕ ድማ ነቲ ስምምዕ ገለ ክፋሉ ከይተግበረ ከሎ ገንዘብ ዝበሃል ኣይንብልና ይብላ ኣሎ እዚ ማለት እንታይ ማለት እዩ ፋንዳመንታሊ ወይ እውን ብመሰረቱ ኣብ ኣገዳሲ ዝርክብ ወይ ስምምዕ ተበፂሑ ከም ዘየለ ንጹር ዝኾነ ሓበሬታ ይህብ ኣሎ እዚ ከምዚ ኢሉ ኣብ ዘለወሉ ግዜ ሃንደበታዊ ዝኾነ ስምምዕ ንክግበር ወይ እውን ኣገዳሲ ዲል ንኩሉ ክቕየር ዝኽእል ከጋጥም ይኽእል ዶ እንድሕር ኢልካ መብዛሕትኡ ሰብ ዝግምቶ no it's not possible ስለዚ እንተወሓደ ፍልያትካ እናፅበብካ ክትከይድ ክትፍትን ኣለካ መን እዩ ኸዚ ነዚ ምልክት ሕቶ ዝገብሮ ዘለዎ ናይ ዶናልድ ትራምፕ ቀንዲ በይዝ ማለት እዩ ስለምንታይ ነዚ ናይ ፎክስ ዝያዳ ንሪኦ ኣለና ምክንያቱ ናይ ዶናልድ ትራምፕ ኣተሓሳስባ ብዛዕባ እቲ ኩናት እንታይ ይመስል ዝቐረበ ሓበሬታ ክቡና ዝኽእሉ እዚኦም እዮም እምበር እቲ ካልእ ሊበራል ሚድያ ጠቕላላ ዶናልድ ትራምፕ ዝጠፈሸን ፕላን ዘይብሉ ስትራቴጂ ዘይብሉ ብሓሶትን ብምድንጋርን ዝንቀሳቐስ ዘሎ ሰብ ምዃኑ እዮም ዝኣምኑ እሱ ድማ እታ ባይታ ንሪኦ ዘለና ግን እቶም ናቱ በይዝ ከማን ተሪኻዮም ኮንፊዝድ ኮይኖም ኣለዉ ኢራናውያን ዲል ከም ዘየለ ይነግሩ ኣለዉ ዶናልድ ትራምፕ ድማ ኣብዚ ቀረባ ዲል ክግበር ከም ዝኽእል ይነግር ኣሎ ስለዚ ነቲ ዘይምርዳእ ናይቲ ሓሳባት ብምንታይ ክገልፅዎ እዮም ዝፍትኑ ኣብ ኢራን ዘሎ መራሕቲ ፅቡቅ ምርዳእ የብሎም ናሓትሕዶም ብዝብል ሓሶት ምክንያት ገይሮም ክሽፍንዎ እዮም ዝፍትኑ ግደ ሓቂ ኢራናውያን ድሌታቶም ንጹር እዩ ኮሄረንት ዝኾነ ዝተዋሃደ ሓደ ነቲ ሓደ ዝገራጮ ዘይኮነስ ዝመላልኣን ትክክል ዝኾነ ዘረባን ውሕድን እዮም ዝዛረቡ ዘለዉ ስለዚ ንሳቶም ውህደቶም
ብጣዕሚ ውሁድ ዝኾነ ዘረባ እዩ ዘሎ ውህደት ዘየለ እንታ ዶናልድ ትራምፕ ስለዚ ነፍስኻ ምፍታሽ ማሓሸካ ክበሃል እዩ ዶናልድ ትራምፕ You raise a very important question, Brian, and that question is who is in charge and who can actually make the final decision to an agreement with the United States? Is it the foreign minister? Is it Iranian President Masoud Pezeshkian? And ultimately, we know that sign-off will have to come from Mujtaba Khamenei, the new supreme leader of Iran. And so things are still very unclear in the region, and it's really not clear if the Iranians are willing to make a good faith deal at this point. Remember, this has been dragged out for more than 2 months now. And ብሓፈሻ ተስፋ ቆሪፆም ከም ዘለዉ ይደረየካ ከምታ ዝበልኩም እቲ ፀገም ኣበይ ከም ዘሎ እዮም ክገብሩ ዝፍትኑ ዘለዉ ፅቡቅ ስምምዕ ክግበር ትሕሪ ኮይኑ ኢራናውያን መን ክፍርም ይኽእል መን ዝውስን ዘሎ እውን ስለ ዘይፍለጥ ዘሎ ክብድ ዝበለ መድረክ እዩ ዘለና እዮም ዝብሉ ዘለዉ well deal with it and this ነዚ ዝብለኩም ዘሎ ኣብ ውሽጢ ዓዱ ናይ እስራኤል ስለያ ይስልዮ ከም ዘሎ ንዝፍለጥ ዘሎ ከማ መልሲ ክህብ ዘይከኣል ሃገር እዩ discussion of Israeli spying in the U.S. I'm going to give credit to NBC News. They broke this story first. Let's put C1 up here on the screen. The Pentagon has raised the threat of Israeli spying on U.S. to the highest level. Let me explain some of what they have, and then I will give you. Israel ni America bifallay neti Pentagon ዝበሃል ካብ ምሕር ውሽጦም ኣትያ ትስልዮም ዘላ ካብ ናይ እስራኤል ሓደጋ ናይ ኣብ ውሽጦም ዝኣትዎም ዘሎ ስለያ ምስ ናይቶም ቀንዲ ጸላእትና ዝብልዎም ናይ ቻይና ራሽያን ደረጃ በጽሑ ኣብቲ ዝሃየስቲ ተጠንቀቕ ኣብቲ ዝለዓለ ደረጃ ናይ ተጠንቀቕ በጽሑ ዘለወሉ ምክትል ፕሬዚደንት ብዛዕባ ሰዓቲቱ እንታይ ኢሉ ሃገር እዚኣ እኮ ኣንሕናስ ንግረም ኢና ዘለና ማለት ተዋስኦ ድዩ እዚ ወይስ ሓቂ ክርዳና ኣይከኣልን Concerned are you about Israel spying on the United States and freelancing in Lebanon? Well, look, I think obviously the Israelis and the Israelis and the United States, we have a lot of shared interests, but we also have some situations where our interests diverge. And I think where the president has been very clear here is that while Israel obviously has some objectives that it has, the United States' main objective in Iran is to ensure that Iran does not have a nuclear weapon. And we've actually, thanks to what's happened over the last few months, but really ነዛ ቪድዮ እዚኣ ነዛ ዘረባ እዚኣ ቅድሚ ሕጂ ነጊረ ይኸውን ኢለያ ነይረ ኸውን ግን ሓደ ነገር ጥራይ ክንፅረልኩም ዘሎ ኣብ ዓለም ብዙሕ ዓይነት ሃገራት ርኢና ኢና ሶማልያ ልኡላውነታ ምሉምሉ ክትሕሉ ይከኣለትን መራሕታ ብካልእ ነገር ይዝወሩ እዮም ገለገለ ኢልና ንካልኦት ሃገራት ንዛረብ ኢትዮጵያ ኣብዪ ኣሕመድ ንባዕሉ ኣብ ኢማራትን ብካልኦትን እዩ ዝዝወር ንብል ነርና ኣብ ዓለም ግን እቲ ዝኸፍአ ብካልእ ሃገር ዝዝወር ፖለቲካ እንተሎ ናይ ኣሜሪካ ፖለቲካ እዩ ናይ ኣሜሪካ ፖለቲካ እዩ ኣሚን እዚ ነገር እዚ ምናልባት ናይ እስራኤል ጉዳይ ብገለ እንተወዲቑ እዚ ነገር እዚ ትዝበለፀ ፊልም ኣብ ዓለም ክኸውን እዩ እቲ ዝዓበየ ፊልሚ እዚ ይኸውን ፊልሚ ዘይተገበረሉ ክሳብ ሕጂ ትፀገም ነቲ ፊልሚ ኢንዱስትሪ እስራኤላውያን ስለ ዝውንንዎ እዩ ፈፂንካ ኮይንካ ክትርድኦ ዘይትኽእል ኣሜሪካስ ብፀጋታቱ ብህዝቡ ብኩሉ ሓያል ሃገር እዩ ዝበሃል ግን ኣብ ውሽጢ ዓዱ ሓደ ንእሽተይ ሃገር ንእሽተይ ጫቆይት ሃገር ይስልየሉ ኣብ ውሽጡ ኖርማል ስለያ ኣይኮነን ነቲ ምክልኻል ናቱ ብምሉእ ኣብ ውሽጢ ኣትይዎ እዩ ፖለቲካ ናቱ ሒዝዎ እዩ ሚድያ ናቱ ሒዝዎ እዩ ኩሉ ነገር ዋላ ፕሬዚደንት ናቶም ሒዝዎ ኩሉ እዚ ብጭብጢ ናይ ኣሜሪካ ተሰኒዩ ካብቲ ስለያ ናይ ኣብ ፔንታጎን ወፂኡ ከሎ ዋይት ሃውስ እንታይ ይብላ ኣሎ ዶናልድ ትራምፕ ናይ ሓሶት እዩ ከምኡ ዝበሃል የለን እዚ ፕሬዚደንት እዚ ምክትል ፕሬዚደንት እዎ ከም ዝስልዩ ኢና ንፈልጥ ኢና ግን ነናትና ረብሓ ኣለና ግለ ምክንያቱ ተቢዕካ ክትዛረብ ኣይትኽእልኒ ኢኻ ኣንፃር እስራኤል ንባዕሉ ፕሬዚደንት ክኾን ስለ ዝደሊ ዘሎ ምስ ንእስራኤል ክነቅፍ ነታ ዘረባ ጉሲ ኣቢልካ ክትሓልፍ ኣለካ ጉሲ ዘብላ ዘሎ ድማ ምክንያት ኣለዎ ከምዚኣ እንተዘይሉ ገንዘብ ናይ እስራኤል ክረክብ ኣይኮነን በቲ ሓደ ከምኣ ብንፁር ክኸሶም ተጀሚሩ ገንዘብ ናይ እስራኤል ክረክብ ኣይኮነን ከይተዛረበት ንሕሪ ኮይዱ ድማ እቲ ቤዝ ናይ ዶናልድ ትራምፕ ማራ ይሰልችይዎ ዘሎ እዚ ብኣሜሪካ ሰልችይዎ ኣሎ ገለ ነገር እስክብል ኣሎ መርገፂ ናቱ ክፍለጥ ኣሎ ስለዚ ኣብ ውዑይ ማይ ዝኣቱ ዘሎ ከም ትሪእዎ ዘለኹም ኣብ ዓለም ልኡላውነታ ባዕላ ዘረከበት ሃገር ኢና ንርኢ ዘለና ኢትስ ክሬዚ ከምዚ ዓይነት ፀገም ወሪድዎም ከሎ ብዛዕባ ናይ ካልኦት ሃገራት ከም ድሌትካ ጠብለቕሎቕ ክትብል ንዓለም ምሉእ ተመሓድር ሃገርሲ ውሽጣዊ ፀገማ ካልእ ሃገር ከመሓድራ ካልእ ከም ድሌቱ ክዝውራ ፖለቲካ ናታ ብናይ ካልእ ረብሓ ክዝወር ከሎ ዘስደምምን ዘሕዝንን እዩ ግን መግለፂ የብልናን ነዚ ድዑ ዝኸውንሲ መግለፂ የብልናን ምናልባት እዚ ሕጂ ድብፃሕ ዘሎ ከምዚ ዓይነት ኤምቢሲ ወይ እውን ካልኦት እውን ነቲ ሓበሬታ ደውፅዎ ዘሎ ዘገርም እዩ ንባዕሉ ስለዚ ከምዚ ዓይነት ዘረባ ኣብ ውሽጢ ኣሜሪካ ይዝረባ ኣሎ ብዙሕ ሰብ እዩ ዝርዮ ዘሎ and it's incredible ሓደ ሃገር ብከምዚ ደረጃ ክወድቕ ክንሪኦ ከለና ኣነ ምግራመይ ወዲየ ግን ኣብ ኣሜሪካ ዘገርም ኣስዊሒዱ ካብ ቀደም ኢኹም ክትብሉ ንትኽእሉ ኣይ ኣንደርስታንድ እዚ ከምዚ ኢሉ እናሃለዎ ከሎ እስከ ቁሩብ ትለይ ሓንቲ ዲቱር ጌርና ድማ ናብ
ናብ ኤሮጳ ገጽና ክንሰግር ኤሮጳ እንታይ ይገጥመሉ ናይ ኤሮጳ ብዙሕ ነገር እዩ ዝግበር ዘሎ መጀመርያ በዛ ናይ ኤሮጳውያን ንሓትሕዶም ዝገብርዋ ዘለዉ ክንጅምር Well, Germany and France appear to be ending their plans to build the next generation of fighter aircraft together. Several media outlets say the governments in Berlin and Paris are on the verge of announcing that they are not continuing work on a joint fighter jet component of the Future Combat Air System, or FCAS. The state-of-the-art aircraft has been on መቸም ኤሮጳ ጽቡቕ ነገር ኣብ ጽቡቕ ነገር ንኸይበጽሑ ምሒሎም ዘለዉ ሃገር እንዲኦም ኮይኖም ዘለዉ ኣብዚ እዋን እዚ ከም ትሪኦም ዘለኹም ጀርመንን ፈረንሳን ተን ክልተ ቴክኖሎጂካውን ቁጠባውን ብኩሉ ተንዛዓብየ ሃገራት ናይ ኤሮጳ ሕብረት ማለት እዩ ጀርመንን ፈረንሳን እየን ክልቲአን ናተን ቴክኖሎጂ ፈረንሳ ኣብ ወታደራዊ ዓቕሚ ጀትስ ገለመለ ንፍዕት እያ ገለ ካብቶም ዝሓሸ ወታደራዊ ቴክኖሎጂ ዘለዋ እያ ጀርመን ድማ ኢንዳስትሪያዊ ዓቕሚ ናታን ቴክኖሎጂ ናታን ካካል እዩ ክልቲአን እዚአን ሓዊስከያን ናይ ኤሮጳ ሕብረት ደገፍ ተወሲኽካሉ ተወዳዳሪ ነፈርቲ ኩናትን ተወዳዳሪ ናይ ስፔስ ሓይልን ክፈጥሩ ክእሉ እዮም ተባሂሉ ብዙሕ ተስፋ ዝተነበረሉ ፕሮጀክት መዓት ቢልዮናት ተዋሂቦ ክልቲአን ስራሕ ጀሚረን ካብ 2016-17 ጀሚሩ ክሳብ ሕጂ ክቕፅል ፀኒሑ እንታይ ኣፍሪስከ ተባሂሶም ፋሕፋሕ ኢሎም እታ ካምፓኒ እቲ ፕሮጀክት ፋሕ ከም ዝበለ እዩ ዝንገር ዘሎ ኦ ማይ ጉድነስ it is incredibly ዘሕፍርን ዘሕንኽን እዩ እዚኣቶም ተሓባቢሮም ንኤሮጳ ሓፍ ከብልዋ ዝበሃሉ ዝነበሩ እቲ ፍላግሺፕ ዝበሃል ዝነበረ ኣገዳሲ ፕሮጀክት ናቶም ክረዳድኡ ስለ ዘይከኣሉ ፋሕ ኢሉ ንናቶም ንብረቶም ጠርኒፎም እቲ ፕሮጀክት ናይ መወዳእታ ፋሕ ከም ዝበለ እዩ ዝንገር ዘሎ ነዊሕ እዋን ከምባል ፀኒሑ ግን component of the Future Combat Air System, or FCAS. The state-of-the-art aircraft has been on the drawing boards for years and was supposed to enter service in the 2040s. It was meant to replace existing warplanes such as the Eurofighter, but the main companies involved in the project, Airbus and Dassault, haven't been able to agree how to divide up the work. German and French military planners also had different specifications for the new aircraft. ከም ትሪእዎ ዘለኹም ንፑቲን ንምውዳቕ ከምኡ ድማ ንባዕሎም እውን ሓያላት ኮይኖም ንኽወፁ ዝሓሰብዎ ነገር ማለት እዩ ብሓፈሻ ኣሜሪካ ስለ ዘይትደልዮ ነዚ ነገር እዚ ኣሜሪካ ኢዳ ከም ዘለዋ ፍሉጥ እዩ ኤሮጳ ሓያል ወታደራዊ ቅልፅም ብፍላይ ድማ ቴክኖሎጂካዊ ኣፅዋራት ንኸተማዕብላ ይደልይዎን እዮም ምክንያቱ ካብ ኣሜሪካ ክገዝኡ ሚልዮናትን ቢልዮናትን ከኽፍልዎም እምበር ንባዕሎም ነፍሶም ክኽእሉ ይደልይዎም እዮም ስለዚ ስፔር ፓርቲ ስለ ዝብዎም ከምኡ ድማ ዝተፈላለየ ኣብ ውሽጦም ፀገማት ብምፍጣር እዚ ፕሮጀክት እዚ ናብ ቁም ነገር ከም ዘይበፅሕ ገይሮሞ እንታይ ዘገርም ኣለኩም ቢልዮናት ከፊሎም ካብ ራሽያ ዝመፅእ ዝነበረ ጋዝ ኣሜሪካ ክትፍንጅሮ ከላ ኸማን ብሕም ክብሉ ዘይከኣለ ኤሮጳ ነፈርቲ ኩናት ባዕሎም ከማዕብሉ ከመይ ገይሮም እዮም ጠጠው ከብሉ ከመይ ገይሮም እዮም ስቂሎም ክርእይዎም ስለዚ ነዚ ፍላግሺፕ ፕሮጀክት ናቶም ፈሺሉ ድሮ ብዘይቁም ነገር ተበቲኖም ማለት እዩ this is the problem of European Union ኤሮጳ ሕብረት ዝበሃል ተስፋ ከም ዘይብሉ በዚኻ ትርኢ ብፍላይ ወታደራዊ ዓቕናት ሓያል ንክኸውን ኣይክእልን እዩ ምክንያቱ ሓያል ንዝገብሮ ስጉምቲ ሓያላት መራሕቲ ዘድልየካ መርሕነት ፅሩይ መርሕነት ስለ ዘይብሉ ኣብ ውሽጡ ንረብሓ ኤሮጳ ኣቐዲሙ ዝሰርሕ የብሎምን ናይ ኣሜሪካ ረብሓ ብኢድ ኣዙር ዘቐድሙ እምበር ናይ ኤሮጳ ረብሓ ዘቐድሙ ይኮኑን እዚ ድማ ኣብ ራሽያ ትሪዮ ኣብ ዩክሬን ትሪዮ ኣብ ኢራን ጉዳይ ናይ ኢራን ትሪዮ ኣብ ጉዳይ ናይ ኣፍሪካ ኣብ ዝንግዲ ትሪዮ ኣብ ኩሉ ኣብ ዘይምልከቶም ኣትዮም ዋጋ ዝኸፍሉ መርሕነት እምበር ንኤሮጳ ቀዲሞም ዝኸዱ ኣይተረፉ Ulrike Frank, she's a defense and military technology analyst at the European Council on Foreign Relations. Ulrike, can you explain to us in a nutshell why the joint fighter jet is being scrapped? Yeah, so there were many problems, and honestly, this project had problems since its beginning. It was started in 2017, and there were already questions on, as was just mentioned, requirements for what the French and what the Germans needed. Then, of course, 2017 is quite a long time ago, and this was before the war against Ukraine and the German Zeitenwende, the kind of change in German defense policy. So a lot has changed since then. ብሓፈሻ ከም ትሪእዎ ዘለኹም ኣብ ሓደ ነገር ክሰምሩ ስለ ዘይከኣሉ ነታ ዓባይ ፕሮጀክት ሕልሚ ናይ ኤሮጳውያን ነብሶም ንምኽኣል ብምክልኻል ነብሶም ንምኽኣል ተባሂሉ ዝተወሰነ ሓሳብ ፈሪሱ ስክራፕድ ማለት ፋሕፋሕ ኢሉ ሓደ ሻሪዑ ርዩ ማለት እዩ so this project is a big failure ኣብዚ ዘይተዓወቱ ሕጂ ድማ ኣብ ጉዳይ ናይ ዩክሬን ዝገብርዎ ዘለዎ ስምዑ So Germany have backed Ukrainian President Zelensky's proposal for direct talks with Russian President Vladimir Putin. And this development, where it comes following Zelensky's meeting with British Prime Minister Keir Starmer, French President Emmanuel Macron and German Chancellor Friedrich Merz at 10 Downing Street, according to a joint statement issued by the leaders following their defense talks.
كم تريوم زلهم دحري 4 عامات ناب 5 عامات قصو أبز قربل زلو زخلو نوع سلام تزار جبرو تباهيلهم أم بالليلهم زنبرو دحر غنداي زلنسكي بغتا دبداب صحيف مسبوتين كزرارب يدليه وسيد كازر لغب على الفلت أبتو تعريف زلو نزرارب نزبلو نجق فينا إلو ما بكون ندوي لمالو أبيدا نبركم دكاي أبيدا نيركت بالدرف نيرانا حدا درافاي أبيدا نيركم زغلو عدك هلق كله سبك هلق كله عدك كتبادم كلان أبين يركم عجدا ترديكم دحري الكلام دما ويل هو كيرس بزعبا زموت يوكريناويان نساتهم التكوينات نابا أفنجعو منا قربي متسلو زلو نفس خاوت كاسلو زغونا نفسهم كوتسو كابتا قدايتيا يرحكو خمزلو يزنقر زلو ازي تحاد كفالين يوكرين مصير راشا تزرارب يبلو اللو قلنا قريدا لي اللون مالتا يكون فلايتو ما بسمين زلو ما بيروبا تنقاقا خاد ليكم يماناتو لن كنز قبرو زلو تهدرا من أوراتات ريابو إذن ريو زلنا أبت نورديك زبال لكل تميتي نفرت كوينات زساتفو زلوا ناينيتو وتهدراو اللي ممتي كايت كم زلو يزنقر زلو سلازي this is also another signal ني provoke مقباروي ونتي ناب راشا كو قبروز دولي زلو حلمتات عقمهم نمرأيز قبروز زلو كل نفرتهم ببناتهم تفل عليها عينت في زلوهم كلها تنتوا هيدن كقبراز غلا نكوينات مدالو زمسل زرباي قبرلو راشا دما there was be نزي أب زقبر زلو retaliation مالك قبر مالس كلوا كم زخل دما عند بوتين ينقر له مالتيو تزي يوروب مسراشا زقبرو زلو فتنتاتن حيل خانة مرآي كمون to some extent شوهاتنا يكوينات I think كوينات زنافقو يمسلو له راشا بتدقاقا متقل تزلا قدايا بيوكرين زلو ناينيتو مسوح بحاني هذه تدلنبر كالك كوينات مسو إيروبا يدلو له خزبل دمت كابو ما يسمعنا نجن إذن ريو زلنا دما تمساسالي ناب كوينات زعدم يقبرالو كال يوكرين كويناتنا يوكرين معاس جميرو انت يلومكم مبزحتك زي زفلت ومعاس جميرو يمزبلو تلتشحن 14 يجميرو مجمريا دما بمنتاي جميرو انت يلومكم بمرجع هذا نيوكرين ناس أخوينا خد كيت مسراشة دما صبوغ زمدنا كل واي زبل حزب نوع مسمرة أنا تم الرجعتي سيايج أو يوم نما نامت يومو هذا يوكرين مسراشة فتسم ركبية بالله كبل زدبل سب أمت يوم أجرجر جيروم نتهاجر ناب أجرجر زتو أمريكا يوزد ما درجة ولا بأوروبا تقبل نزل وسنا مقوت تكوينات أمريكا خمسة بقص ومالتي ببزع زي استرجاجز أنا جريزي لكعكم حجابي بجمع الله مسيلكم حنت هاجر كال يوكرين تطون دحريلا كال هاجر كجمرو مخانو يفلت صادمة أرمينيا تبال بزع زي سمعكم الله. Nikol Pashinyan has claimed victory in Sunday's parliamentary elections. Securing nearly 50% of the vote means his centrist civil contract party can govern without a coalition partner and can claim a strong mandate for his shift towards the European Union and away from Armenia's traditional ally, Russia. Sunday was also the first election after Armenia's humiliating 2023. كم تري وزلهم زي راشا زبال هاجر تري واللهم نا يوكرين زنبريت أجم دوب سلزخوني جدما بتدبو بتي كوكس بحال وجن كتري خلقها أرمينيا أذربيجان كم دما تركي تري لهم بتي يابان وجن زلو تريهم كاسبيان سي بحال زمس إيران ون دوب زلو وبوتا بحر مالتيو هجي again بدبوبنا إيران بدبوبنا روسيا دمت زلو جنباري لنا إزي أرمينيا زبال traditionally ناي راشا دوب مس راشا سلزلو صبوغ زخونه شركነት مس راشا زنبرو يجيغن امريكان يوروبان ابز بوتا ناتو انصار راشا نكون يغبرولو تسمين كفال نايت هاجر مس راشا قربا زلو حزبي ازم ريچ حج استخايده دما تسريقو غلملي بالالو يوروبا دما بزح ايديتي ونيرو ناب يوروبا نراشا وصيخا نيوروبان امريكان نمتاو بزح فتنتات يزغبر زلو again ازون كال محجون اب جورجيا رينانيرنا تمساسالي صقم كفتر زغل ጉዳይ ንርለና this is going to be another situation ነትኩነታት ናብ ካል ሓደጋ ክፈጥር ዝኽእል again controversial ዝኾነ ምርጫ ተኻይድሎ ኤውሮጳውያን እንተደይ ተዓዊቶም ኩሉ ግዜ ምርጫ ፌክ ነይሩ እዮም ዝብሉ ተዓዊቶም ግን ኤውሮጳ ዝድግፍ ስርዓት ተመፅዩ ግን ኣብ ሞልዶቫ ዝበሃል እውን ከምኡ ኢና ነርና ስለዚ እቲ ነገር መመሊሱ እናሰፍሐ ዝኸይድ ዘሎ እምበር ኣብ ዩክሬን ጥራይ እውን ክውዳእ ዝኽእል ኣይኮነን ዘሎ ንሪኦ ዘለና ዝጅት ተመሪፁ ዘሎ ዝብልዎ ዘለው እዩ
And European now that Armenia's people, although under heavy Russian pressure, still chose to have a European future, which is a good thing. And of course, we are trying to help them as much as possible also on their future reforms. Pashinyan aims to boost ties with the EU. And that was a message that resonated with voters. They placed his party comfortably ahead of pro-Russian rivals. As votes were being counted, Moscow made its discontent clear. We are carefully monitoring all reports that are emerging around these elections. This includes reports of the numerous violations that occurred during these elections. كم تريوا زلهم تي مرجعات كم زيلو Europa زدقف مس Europa كخون زدل تمريت له again these are situations تيز بنتاي مرز نعم زملكت كوينو at contention ويونتي أجرجرن مثل الآخن كم يلو نارسنا يخي كم زلو أزن الجرول زلو كنتات ونر لنا but those are زوم كنتات زياتهم من بغليلو كسجرو زي كلو أو يوم كسجرو زي كونو كنتات نر زلنا but again نجزي هنقط فينات تي كنتات بتينا يوكرين راشان زلو ناقص على اللعب زلو كنتات كلمة مدرخاتي في الترسل زلو بتدمع أبسمين زجبر زلو كنتات ونطريقة it's not going to be easy نتي كنتات كتريا خلها سلزي أمونجو بخل شنا كتريا خلها أوروبان راشان نبكالب كوينات كوز دوم زخل كنتات ونرلنا أنا كم دليتي كم زيني زلنسك زت تبابع وزلو بوجير بنبت أولا مزيوم كنتاتهم بسلام كودون تزغلو it would be really awesome نصبغ مخانة I don't know if they can do this كابوسي الناس كيف ليز بلزيناك نبكوين علومي About the FIFA Men's Football World Cup. The tournament begins in 3 days. The first kickoff is on the 11th of June. And this time we have 3 hosts. Canada. Football World Cup is well and truly on. But there's a little bit of a shadow cast because this guy here is one of the top referees from Somalia. And the US has said you can't come in. And he's actually the #1 African referee at the moment. زانتاهم تسمع زلهم إذا تريوا زلهم سومالاوي زخوني ናይ ኣፍሪካ ዝበለፀ ዳኛ ተባሂሉ ዝተረኩሐ ዋንጫ ዓለም ንኽዳኒ ናብ ኣሜሪካ ክኸይድ ምስከደ ኣሜሪካ ኣይትኣቱን ኢኻ ኢላ ነፂጋቶ ፊፋ ዝበሃል ሓደ ናይ ማፍያ ኦርጋናይዜሽን ምዃኑ ብጀካ ገንዘብ ካልእ መትከል ዘይብሉ ፖለቲካዊ መሳርሒ ኮነን ይብሉ ግን ፖለቲካዊ መሳርሒ ንራሻ ካብ ዋንጫ ዓለም ዝኣገደ ንኢራን እውን ክከላኸል ዘይከኣለ ሕጂ ድማ ዳኛ ብሰንኪ ሕብሩን ሃገሩን ጥራይ نفيفا وكيلو كمزز زغال أمريكا مسجوجتو أنصارو وندو قبل زي كل بقى يتساتفني خوانج عالمي لو مت فيفا زبال ناي بحكي أب سويس عندي مدبرو نسويس شمنا سويس أي قط كاليوم سولو سويس أبزي عندي مدبرناتو شو ورقتنا سويس زبالة شوي ورقة بريزنت ناتو زنبرك على من حجون سويس أو مغانو حاجة زي كون عندنا بزوج جنزب سلزم سألهم سويس قصي ما ماتم يمزولو. So he's not just any old referee. Oh my God! But Somalia is on Trump's banned list, and his name is Omar Atan. He was voted last year as the Confederation of African Football Men's Referee of the Year. FIFA say we can't do anything about this because it's America's decision. What do you think about this, Nelafar? I genuinely think it's sad and abysmal that FIFA are not standing up for their own referees. The fact that this guy has been voted the best, he seems beloved. Everyone seems to think I would have thought other referees should say we're not refereeing unless you let this guy in. This is important, actually. Correct. They should have done that. انتايم زبلو زلو توم فدريشن نايت ديانو مجمريا نخمزة عينة حدقا كمزة عينة سقوم تكمت سخلو نحنا هون عين ساتفنينا بمبال مسوق تطوكب لي قبا فيفا دما نزز عكل سقوم توسيد كان زلغا عين قبلا كانينا كبحال كبل متقبع نيرو ويون ساقطق قبر متقبعين ناي شفاتو كم زخونة بزيخات فلد على كلها سأليم سلا زخونة سومالا وسلا زخونة دونالد ترامب دما سوماليا فلويس رئيسا لو مغنياتو أبتوش تعدي إلى أن عمر تبهال ناي مينيسوتا أبال ناي كونغرس هلا دونالد ترامب دما مسا سيطاني زلو نسا دما قرب بالحلايا صباتي هاون نشتي يا خاص لذي نسو كداخ ما يفتن نسا دما ملحسا كبيديو حيالي بالحلوة بيلا غيرات تجع نقون تسألولون سلذي كنا كلت يوم باسي دوب تساقريو بود ما نعازر خبا مسيل ويد مسل نزدانيا سويقو وانش عالم زبحال دما مغارات زي بلو نيبا حكي مسارحنا بوليتيكا مخانو زيق هذا اللو كنتاتنا نرزالنا أب قطر كايت كلها بسرعة سران كلتن اسلامويت هاجر سلازخونت اوروبا معالتا وملحسنا ورورنا هاجر اسال لي الواي نيرو
ሕጂ ክንሪኦ ከለና ግን ኣብ ቀጠር ዝካየድ ዝነበረ ትኬታት ናይ ዋጋ ናይ ትኬታት ይብሉ ኣለዉ ነቶም ድኻታት $55 ቀጠር ማለት ኣዝዩ ፅቡቅ ሃገር እዩ ሃብታም ሃገር እዩ ንሓደ ትኬት ነቲ ዝተሓተ ደረጃ $55 ትሸጦ ነይራ ሎሚ ክንደይ ሽየጥ ኣሎ እቲ 55 ሽየጥ ዝነበረ ኣብቲ መኽፈቲ $560 ካብ $55 ናብ $560 ገንዘብ ጥራይ ግን ኣይኮነን ንክትኣቱ ናይ ሴኔጋል ጋንታ ኣብ ዘምፅዮ እንተምፅዮ ዝቻለለ ክዕፅውን ፍሬ እምበር ናይ ሴኔጋል ጋንታ ክሳብ ማዓኮሮም ዝፍተሹ ስእሊ ርኢ ኣለኹ ነቶም ሃገራዊት ጋንታ ናይ ሴኔጋል ማለት ጨለም ስለ ዝኾኑ ደገ ውፅኦሞም ኣብ ፅርግያ በቃ ኮም እያለ ምፍታሽ ኩዕሶ ክፃወቱ እዮም ዝመፁ ዘሎ ኣላ ሓሽሽ ክሸጡ እንታይ ከመይ ገይሮም እዮም ዝሪኦም ዘሎ ኣይፍለጥን ኣብ ልዕሊ ፀለምቲ ዝግበር ዘሎ ፀገም ብዛዕባ ኩዕሶ እግሪ ዝዛረቡ ንፀዓዱ ገለመለ ገለ ዝድግፉ እንተሪኢኹሞም ኣነስ ናይ ኣእምሮ ፀገም ዘለዎም ጥራይ ዝብላን ንፀዓዱ ጌርኩም ፅልዎም ይብል ኣለኹ ግን ነዚ ናይ ኣሜሪካ ዝግበር ዘሎ ሰብ ክኾኑነ ይግባእ ነዚ ክሰፖርት ክትገብሮ ይግባእካ ናብ ሕጂ ነዚ ኢሎም ናብ ኣፍሪቃ ናብ ኣሜሪካ ሰፖርት ክገብሩ ዝኽእሉ ተፃወቲ ክህልው ክእሉ እዮም ርሲ ስለዘይብሎም ጥራይ ዝብላን ሓደ ሰብ ዲስሪስፔክት እንተገይርካ እንተወሓድ እንታይ ክትገብር ኣለካ ምስለካ ገንዘብ ክትከፍሎ የብልካ ምክንያቱ ንዓኻ ዘንዕቀካን ዝፀርፈካን ዘሎ ገንዘብ ትኸፍሎ እንተለኻ ነቲ ዝገብሮ ዘሎ ንክቕፅሎ ኢኻ ድጎማ ትገብረሉ ዘለኻ ካልእ ህንዳውያን እንታይ ኢሎም እስኪ ኣውፅኦም ኣለዉ ኣብዚኣ ትሪእዋ ፀናሕኩም እንታይ ኢላ ተዛሪባ መስለኩም ኣብዚ ቀደም ኣብዚ ዋንጫ ዓለም ክካየድ ከሎ ሴፍቲ ናይ ተፃወቲ ውሕስነት ኣሎ ድዩ ፀጥታ ከውሕሱ ክእሉ ድዮም ኣብ ኣሜሪካ እንታይ የጋጥም ኣሎ ኣብቲ ከባቢ ናይቲ ስቴድየም ብዙሕ ፀገማት የጋጥም ከም ዘሎ ምቅትታል ሹቲንግ የጋጥም ከም ዘሎ ኣብዚ ፅቡቅ ዝኾነ ጭብጢ ያትህብ ኣርጀንቲና ኣብ ኣትዮም ኣብ ዘሎ ክልተ ሰባት ሓደጋ ክልተ ሰባት ተቐቲሎም 9 ሰባት ድማ ታስዮም ይብሉ ኣብዚ ከባቢ ክልተ ጋንታታት ተዓቂበን ኣለዋ ኣብቲ ቀን ዝግበር ዘሎ መቕተልቲ እዩ ዜና ኸ ብዛዕባ እዚ ይዛረቡን እዮም there's nothing no report ኣብቲ ከባቢ ኣርጀንቲናን ካልእ ጋንታን ኣሎ they don't talk about this ናይ ኣሜሪካ ክኾን ከሎ ሓላል ኣካል ዓለም ክኾን ከሎ One at the Truce Avenue is where the English and Dutch football teams will stay. Luckily, the English team was in Miami while the Dutch were in New York. But just look at the state of affairs in the United States. The self-proclaimed beacon of civilization. Football teams haven't even unpacked their bags yet, and they're getting a textbook lesson in gun culture. Welcome to the land of the free and the home of the stray bullet. And the shootings in Kansas City were not isolated incidents. In fact, the American welcome mat is looking incredibly bloody this summer. Because the day before ብሓፈሻ ከም ትሪእዎ ዘለኹም እቲ ኣሜሪካ ብጠበንጃን ብገለመለን እዮም ዝቕበልዎም ዘለዉ ግን እዚ ኩሉ እናተገበረ ከሎ እቲ ፊፋ ኣብ ጎኖም ኮይኑ ናልካ ፍሉይ ሽልማት ናይ ፊፋ ናይ ገለመለ እዮም ሂቦሞን ዶናልድ ትራምፕ ስለዚ ክሳዕ ክንደይ ርሙስ ዝኾነ ንደያኑ ናቱ ክከላኸል ዘይክእል ንተፃወቱ ናቱ መሰሎም ከውሕዝ ዘይክእል እንትርፊ ናይ ገንዘብ ሕማም ካልእ ቁም ነገር ዘይብሉ ፊፋ ይድረአ ዘሎ ብዝተኻለኩም መንገዲ ንኣሜሪካ ትኸዱ ተጠንቀቑ ክብለኩም ይደሊ ኣይትኽዱ ኢለ ጠጠው ከብለኩም ኣይክነ ኢለኩም ጠጠው ክትብሉ ትኽእሉ ሰባት ስለዘይኮንኩም ብፍላይ እቶም ኣብ ኩዕሶ እግሪ ርእስኹም ሓሚሙ ዘሎ ርእስኹም ኬትኩም ቸክ ግበሩ ኩዕሶ እግሪ ኢዘ ቢዝነስ እቶም ኣብ ኣፍሪካ ኮይንኩም ብኩዕሶ ተዓብዱ ዘለኹም ዩር ጀስት ነፍስኹም ስለዘይፈለጥኩም ኣነ ናይ ኣርሰናል ደጋፊየ ነይረ ሙሉእ ሂወተይ ትርዲኹም ኣለኹም ኤውሮጳ ካብ ዝኣቱ ምሽ ማልያ ናቶም ክገዝእ ኩዕሶ ናቶም ንኽሪኢ 10 ደቂቃ ከመን ኣይጥፍን ኣብዚ ሕጂ ወደይ ርዩ ማልያ ገለ ገዚኡ ርየ ንሸይ ስለ ዝኾነ ኣይተኽልክሎን ኢኻ በት ኣብ ናተይ ዕድመ በፂሕካ ከለኻ ንኣርሰናል ክትስራሕካ ተብኩር ተለኻ ኣይ ዶንት ኖ መን እንታይ ክብለካ ከም ዝኽእልካ መልሲ የብለይ ብልፅግና ብዛዕባ እዚ ኣብ ኣዲስ ኣበባ ዝገበሮም ከርየኩም እየ ጀስት ክሳዕ ክንደይ ብሬን ዋሽድ ዝኾነ ሕብረተሰብ ከም ዘሎ ጥራይና ክንፈልጠልና ካብዚ ቀፂልና ናብ ቀርኒ ኣፍሪካ ነስገልስከ ለስጎ ብዛዕባ እዚ ኣብ ካልእ ግዜ ክንሪኦ ኢና ዋንጫ ዓለም ክጅምር ስለ ዝኾነ ለስጎ As Houthis claim, attack on Israel, announced ban on Israeli-linked shipping in Red Sea. Yemen's Houthi movement has claimed responsibility for an attack targeting what it described as sensitive Israeli sites in the Jaffa area of central Israel, while also announcing what it called a complete ban on Israeli maritime navigation in the Red Sea. In a statement published on the group's Telegram channel and cited by Al Jazeera, the Houthis said they would respond to escalation. Houthis not only launched 2 ballistic missiles at central Israel this morning, but they have also imposed a complete and total ban on Israeli maritime navigation in the Red Sea, the Iranian-backed group declaring all Israeli-linked vessels in the area as legitimate military targets, this marking a significant escalation by the Houthis amid the ongoing regional tensions.
كم تري وزلهم قداينا حوتي أبكرنا أفريقيا كم دما أب كبابي بابيل من دبن أبكي بحرن إسرائيل the highest level of escalation يمزل وزلوا كلت باليستيك ميسايل ناب ماكلا إسرائيل توكيسات رادي كونس نابكي بحري ناب إسرائيل زبلا مراخب كابكي بحري معقات جميرون كم زلون إسرائيل دما نتكونتات سقيلة كتريو كم زي كونت كم ردو يدو سجلو سلازي انتايم زبلو زلو نا اسرائيل ميديا هم كسب مسانيكم زي قداي زي سيريسلي ديسكاس يقبروا لهم زلون ابقى بحر زلوهم كنتات ربحاناتهم ابقى بحر زلو بسنك زي حوتي كالكيلونا له زبلو زلو مخنيات تتغيمهم صلواناتهم سقمتناتهم كحيل كم زخليو ميديا نا اسرائيل زارب زلو سمعوا معجب right now, the impact on what is happening right now. I heard about it, but look, the Houthis has not been active in the last months over the main escalation between Israel and Iran. So why do they get involved right now? I think they want to show, according to Iran request, let's say the unity between the Shii's arms concerning between Houthis, Tehran, and also Hezbollah. هجين تايم زبلو زلو حوتي أبزز حلفة كوينات مسيران استقبره كم تزد اللي أي تواسل كم تزد اللي زي موسو خمان كم تبقى غيرناينا نريو يبلالو تيكسبرت مغنياتو اتو كوينات كخبد مخالي حوت جن ابت بينو سلاز هرمنا يو ابزو كوينات زي ملو بملو كم تزد اللي كساتف عيدلين اللو سلازي جن حليف زقبرو زلو سقوم تاد ما نريو لنا زحجز قبرو مجلس انترينا يون زيادة مستوم إيران مسكالوتن شركنتون دمتون كسم سلاز دلين بر عبنا قرك قبر سلاز دلين ايكونن زبل تتخيلوا ني توسخ جنباراي نخفت زنفت زربان مقتني يزغرب زرلو نسو بتكالا اكسبرت جن قاليل كاكر زي كل قداي مخانو يجلس Understanding the language of political. Secondly, I think that Israel should organize like a way of coordination, cooperation with United States and other countries from the Western area that are dealing with this kind of the Red Sea towards the Suez Canal. كالن تايب لالو بحيلي لك كم تكهرمونا خلو بحيلي كم اللي شلون كان كلا لنا مغنياتو هاري ممنا سقطين نايم كلهم دوسلو زخولو يبلالو بتحده بتخالد ما مسكالوت هجرات فيلم سيروبان مسمع ربعين هجراتهم كينا حدا كوليشن هذا لفنتا قيمنا نتبوتاتو وحسنتن سلامن كان الرقاق كان كلا لنا زبلو زلو زربايو ازي هجي مسمنتاي يقراچوك مسل خليو مستي ايرتران جبسن زختلو زلوا حيال زغونه مرقسي اتي صدتان دحنتن هيك بحري نوتوم ليتورال ستيتس نتن ابقى بحري زلوا هجرات راي كقدف زلوون كابقى بحري وصاي ابتي جماجم بحري زي لو هجرات بفلاي ኢትዮጵያ ጥራይና ንብል ግን ኣብ ካልኦት ሃገራት ምክንያቱ ቶም ፀረ ኤርትራ ወይ ውነትና ኤርትራ ምስ ኣሜሪካ ዝግበር ዘሎ ዝምድናታት ወይ ውና እስራኤል ባእታታት እንታይም ዝብሉ ግብፅን ኤርትራን ዝኽተልዎ ዘሎ ፖሊሲ ወላውን ትሬትሲ ፎርም ዝበሃል እቲ ናይ ጉዳይ ናይ ቀይ ባሕርን ድሕነት ናይ ቀይ ባሕርን ናብቲ ቀይ ባሕሪ ዘለዎ ሃገራት ወይ ከናው ዝዳወባ ሊቶራል ስቴትስ ጥራይ ክተርፍ ኣለዎ ክብሉ ከለዉ ካልኦት ሃገራት ኣብዚ ቦታ ተራክ ፃወታ የብለንን እንዲኦም ዝብሉ ዘለዉ ንኢትዮጵያ ክኽልክሉ ጥራይ እናበሉ ንካልኦት ሃገራት ክኽልክሉ እዮም ዝፍትኑ ዘለዉ ዝብል ዘረባ ይስማዕ እዚ ሕጂ ከም በዓል ግብፂ ምስ ኣሜሪካ ዘለዎም ኮሚኒኬሽን ኣለዎ ምስ ኤሮፓ ብቐጥታ ዝዘራረቡ ሃገራት እዮም ስለዚ ንሳቶም ነቲ መርገፂ እንታይ ማለት ምዃኑ ፅቡቅ ገይሮም እዮም ከብርህዎ ዝኽእሉ ግን ግብፂ ብተደጋጋሚ ብፍላይ ብመንገዲ ሚኒስትር ጉዳያት ወፃኢ ናቶም ዶክተር ባድር አብድላቲ ኤርትራ ዘበገሰቶ ወይ ኤርትራ ዝያዳ ትደፍዓሉ ኣጀንዳ ናይ እተን ኣብ ቀይ ባሕሪ ዘለዎ ሃገራት ጥራይሲ ነቲ ድሕነት ክሕልዋ ኣለዎን ውሕስነት ከውሕሳ ዘለዎን ሰኔን ዝብሎ ፕሬዚደንት ኢሳያስን ኤርትራን ግብፂ ዝያዳ ንዑያ ከተሕይል ትፍትን ዝብል ዘረባ ኣብ ኤርትራ ከሎ ኣነፂሩ ዝተዛረበ እዩ ነይሩ ሕጂ ድማ ኣብ መንጎ ክልቲአን ሃገራት ንፀጥታ ዝምልከት እውን ተዘራሪበን ኣለዋያን ነዚያ ተመሊሰ ከርየ ከስማዓኩም እየ ግን ኤርትራን ግብፅን ዝገብርዎ ከስከ ንስማዕ The statement also highlights discussions on security, diplomacy, and political developments across the Red Sea region, the Middle East, and the Horn of Africa. This is where the meeting becomes especially interesting. The Horn of Africa is currently experiencing major geopolitical shifts. Sudan remains engulfed in conflict. Regional alliances are evolving. Competition over access to ports and maritime corridors continues to grow. Meanwhile, international powers and regional actors are all seeking greater influence along the Red Sea coastline. Against this backdrop, Eritrea ሕጂ እንታይና ንርኢ ዘለና ምስቲ ዝካየድ ዘሎ ኩነታት ኣብ ግምት ኢኻ
ኣከባቢ ከባቢ ዞባናትና ዝለዓለ ኣተኩሮ ወይ እውን ዝለዓለ what do you call ተገዳስነት ይረኺቡ ዘሎ ቆላሕታ ይረኺቡ ዘሎ ዘገርም እውን ኣይኮነን ምክንያቱ እቲ ገማግም ባሕሪ ዘለዎ ኣድላይነትን ኣገዳስነትን ንሪኦ ኣለና ባቤል መንደብ ድሕሪ ወሽመጥ ሕርሙዝ እቲ ቀንዲ ኣገዳሲ ክኸውን ዝኽእል ቢካዝ ንክልትየን ድሕሪ ከተገጣጥመን ክኢልካ ደን ትዛዓበየ ሓደጋ ንቁጠባ ዓለም ክኸውን ዝኽእል እዩ ስለዚ ግብፂ ኣብቲ ላዕለዋይ ክፋል ናይቲ ቀይ ባሕሪ ዓብ ተራ ዘለዋ ስለዝኾነት ንታሕቲ ወሪዳ ክትገብሮ ትኽእል ፅልዋ ሓደ ኣማራፂ ጥራይ ዘለዋ ምስ ጅቡቲ ክትገብሮ ትኽእል ድሩ ጥራይ ክኸውን ዝኽእል ምክንያቱ ጅቡቲ ንግብፂ ፍሉይ ነገር ክትገብረላ ይትኽእል እያ ምክንያቱ ተታሒዝ ዘሎ ይተዓዲ ንእሽተይ ዓዲ ኢኻ ዓሰብ ኤርትራ ክመስል ከሎ ግን ዝያዳ ፖቴንሻል ዘለዎ ወይ ካልኣይ ንቀይሕ ባሕሪ ኣብ ብዙሕ ቦታታት ሃንድል ክትገብረሉ ትኽእል ዕድላት ዝፈጥር ነገር እውን ስለዝኾነ ስለዚ ኩሉ እዚ ኣብ ግምት ኢኻ ኤርትራን ግብፅን ዝኸድዎ ዘለዉ ኣዝዩ ኣገዳሲ እዩ ብልፅግና ድማ ብዓብዪ ደረጃ ናይ ስግኣት እዩ ዝጥምቶ ዘሎ ሕጂ ከነተሓዞ ክንፍትን ኢና መጀመርያ ብልፅግና ብዛዕባ እዚ ናይ ኤርትራን ናይ እስከ ቢቢሲ ዝገበርዎ ብዛዕባ ዝምድና ናይ ኤርትራን ግብፅን ንእሽተይ ክበኩሞ ብልፅግና 3-4 ኣርቲክል ፅሒፎም ኣሎ ብዛዕባ እዚ ክንሪኦ ኢና ምስ መዘናዊ ፕሬዚደንት ዓብድልፈታሕ አልሲሲ ኣብ ክልተኣውን ዘባውን ጉዳያት ንምዝርራብ እዩ ክልቲኦም ፕሬዚደንታት ንቀርኒ ኣፍሪካ ብዝምልከት ኣገደስቲ ጉዳያት ብዝያዳ ክዘራረቡ ምዃኖም ዝገለጸ እቲ ሓበሬታ ኣቶ የማነ ድሕነት ቀይሕ ባህሪ ከምኡ እውን ምዕባለታት ማእከላይ ምብራቅ ብሰፊሑ ክዘራረብሉ ምዃኖም ኣፍሊጡ ኣሎ ቀዳማይ ሚኒስትር ኣብይ ኣብዚ ቅድሚያት ብስም ከይጠቐሰ ታሪካውያን ጸላእቲ ዝብል ክስታት ከስምዕ ቀኒዩ ኣሎ ብወገን ኢትዮጵያ ታሪካውያን ጸላእቲ ዝብል ኣባሃላ ግን ንግብፂ ዘነጻጸረ ምዃኑ እዩ ዝፍለጥ ኣብዚ እዋን እዚ ዝምድና ኤርትራን ግብፅን ኣብ ምንታይ ደረጃ ኣሎ ኢልና ክንሓስብ ንኽእል ክንብል ንተንታኒ ፖለቲካ ቀርኒ ኣፍሪካን ማእከላይ ምብራቅን ዓብዱራሕማን ሰይድ ኣቡ ሓሽም ተወኪስና እዩ ኣለና ኤርትራን ግብፅን ናይ ብሓቂ ኣብ ዝለዓለ ደረጃ በፅሕሎ ክበሃል ይከኣል እዩ ማለት ኣብ ቁርብ ሓፂር ግዜ ብዙሕ ዑደት ይግበር እዩ ካብ ግብፂ ናብ ኤርትራ ካብ ኤርትራ ናብ ግብፂ ብዙሕ ከዓ ስምምዓትን ውዕላትን ከዓ ይፈራረሙ እዮም ብዛዕባ ወደብ ዝምልከት ይኹን ብዛዕባ መርገፂ ናይ ቀይሕ ባሕሪ ፀጥታ ዳርጋ ሓደ ዝኾነ ፖሊሲ ይኽተሉ ከም ዘለዉ ፍሉጥ እዩ ስለዚ ትርክቦም ኣብዚ እዋን እዚ ኣብ ዝሓሸን ኣብ ዝለዓለን በፅሕሎ ክበሃል ይከኣል እዩ ሚኒስትራት ክልቲአን ሃገራት ኣብ መዳይ ቁጠባ መጓዓዝያን ካልኦት መዳያትን ስምምዓት ክፍፅሙ ፀኒሖም እዮም እዞም ስምምዓት ኣብ ግብሪ ክውዕሉ ዘለዎም ተኽእሎ ክሳብ ክንደይ እዩ ኢልካ ትሓስብ ግብፂ ካብ ኤርትራ ዝሓይሽ ትካላትን ዓቕምን ከም ዘለዋ ይፍለጥ እዩ ስለዚ ክትሕግዝ ትኽእል እያ ቀንዲ ድራኺ ወላ ስማዕ ናይ ትራንስፖርቴሽን ይኹን ኣብ ዝሓለፈ ግዜ እውን ናይ ካይሮ ዩኒቨርሲቲ ኣብ ኣስመራ ብራንች ክኸፍት ቅርንጫፍ ክኸፍት ከም ዝኾነ እውን ተሰሚዑ ኣሎ ስለዚ ኩሉ እቲ ስምምዓት ዝግበር ናይ ቁጠባ ይኹን ናይ ትምህርትን ናይ ፀጥታን ናይ ካልእን ኩሉ ዳርጋ ነቲ ዝግበር ዘሎ ናይ ካልኣዊ ምትሕባር ንዑ ዘደልድል እዩ ክበሃል ይከኣል እዩ ዝኾነ ሓይሊ ከዓ ብፍላይ ከዓ ከም ግብፂ ዝኣመሰሉ ካልኦትን ኣብቲ ከባቢ ዘለዉ ዝተኣሳሰረ ርክብ ክገብሩ ከለዉ ወላ እቲ ቀንዲ ደራኺ ናይ ፀጥታ ሕቶ ይኹን ዳኣ እምበር ምስ ካልእ ሸነኻት እውን ከተኣሳስርዎ ይደልዩ እዮም እዚ ኣብ ሶማሊላንድ ይረአዩ ኣብ ካልኦት ሃገራት ናይ ቀረን ኣፍሪካ እውን ይረአዩ ብፍላይ ከዓ ምስ ናይ ማእከላይ ዓቕሚ ዘለዎን ሃገራት ከም በዓል ቱርኪ ግብፂ እስራኤልን ካልኦትን እዚ ዓይነት ርክባት ሓውሲ ኩሉ ሸነኻት ዘተሓባብር ጌርካ ከም ምቕራብ ይረአዩ ኩሉ ግዜ ግን ኣብ ግብሪ ክውዕል እዩ ኢልካ ዶ ትሓስብ ስምምዓት ምናልባት እቲ ዕብየቱን ንእስነቱን ኣብኡ ዝተፈላለየ ርእቶታት ክህሉ ይኽእል እዩ ግን ንክልቲኡ ሃገራት ብዘርብሕ መገዲ ኣብ ግብሪ ዘይውዕለሉ ምክንያት ኣይከሉን እዩ እዚ ኣብ መንጎ ኤርትራን ግብፅን ዘለዎ ፅዑቕ ርክብ ነቲ ዞባ ብፍላይ ንኢትዮጵያ ብኸመይ ክፀልዋ ይኽእል ኢትዮጵያ ሕጂ ኣብዚ እቲ ሕቶታት እንተሪኢኹሞ ዝዘዘየ ክትግበር ዘይክእል ኣይክእልን እዩ ከብሎ ዝደሊ ፍሬሚንግ ኢና ንርኢ ፀኒሕና ሕጂ ክልተ ነገር ከርእየኩም እየ መጀመርያ እዚኣ ዘረባ መስምዕዋ ዋላ እኳ ዓብዱራሕማን ብሃሽም ፅቡቅ ገይሩ እንተመለሶ እቲ ሕቶ ናይ ቢቢሲ ግን ተሪኢኹሞሲ ናይ ብልፅግና ዳይሬክሽን ዝሓዘ እዩ ምክንያቱ ብልፅግና ዝብልዎ ዘሎ ከስማዓኩም ስለ ዝኾንኩ ናይ ወረቐት ዝምድና እምበር ኣብ ባይታ ይትግበርኒ ዝብል ብብዙሕ መንገዲ ከምኡ ዓይነት ናራቲቭ እዮም ዝርግሑ ዘለዉ ንኸይድ ነበራት ሀገር በታሪክ አጋጣሚ አጣች አሁን ደግሞ የባህር በር ያስፈልገኛል ወደሚል ቦልድ ወይም ጠንከር ወዳለ ጥያቄ ገብታለች እና በዚህ ሂደት ውስጥ በተለይ ግብጽ በዋናነት ብናነሳው ከኢትዮጵያ ባህር በር ጥያቄ ማግስት ኢትዮጵያን የመክበብ የሚመስሉ ዲፕሎማሲያዊ አካሄድ የሚመስሉ ነገር ግን በውስጣቸው ከበድ ያሉ እንቅስቃሴዎች ማድረግ ጀምራለች። እንደ አጠቃላይ ይሄ እንደ ሀገር ምንድን ነው የሚያመላክተን? ከዚህ እኛ ኢትዮጵያውያን ምንድን ነው መረዳት ያለብን ይላል። ኢትዮጵያ ቀይ ባህር ጋር ያላት ግንኙነት ተፈጥሯዊ፣ ታሪካዊ
እናም ህጋዊም ነው ዛሬ ኢትዮጵያ እጂ ግብፂ ንሕና ናይ ሕቶ ናይ ቀይ ባሕሪ ኣለና ባሕሪ ይኮኑን ዝብሉ ብዙሕ ግዜ ቀይሕ ባሕሪ እዮም ዝብሉ ቀይሕ ባሕሪ ማለት ድማ ኤርትራ ክብሉ ሽም ክቕይሩ ስለ ዘለዎም ጥራይ ሕቶ ናይ ባሕሪ እንድሕር ኢሎም ብሶማልላንድ ብካልእ መንገዲ እውን ክኸውን ይኽእል እዩ ሕቶ ቀይሕ ባሕሪ ዝብል ዘረባ ግን ከተነፅሮ ኣለካ እዚ ንሕና ምስ ቀይሕ ባሕሪ ምትእስሳር ኣለና እዩ ታሪካዊ ሕብረ ብሄራዊ ዶ ወላ ህዝባዊ ዶ ዴሞግራፊያዊ ዶ ጀነፍሪ ዶ ሕጋዊ ድማ ይብልፅን እዩ ታሪካዊ ድማ እዚ ኩሉ ዘረባ ተሪኽሞ ናብ ኤርትራ ዘቕንዕ ዘረባ ምዃኑ ንለባማምተሉ እዩ ብዙሕ ምእማት እውን ዘድልየካ ይኮን ዓሻ እውን ክፈልጦ ዝኽእል እዩ እጂ እንታይ እዩ ዝብል ዘሎ ግብፂ ትገብሮ ዘላ ስምምዓት ወላ እኳ ምስ ልኡላውያን ሃገራት ዝግበር እንተሎ ግን ንኢትዮጵያ ምኽባብ ዝመስል ይብልሎ እጂ ብቐሊል ዝበለ ፓራኖያ ክትብሎ ትኽእል ኢኻ ሓደ ሰብ ራዕዲ እንድሕራትይዎ ኩሉ ነገር ዝግበር ኣንፃሩ ጥራይ ዝግበር ኮይኑ ዝስምዖ ዝተዳህለ ማለት እዩ ብተመን ዝተዳህለ ብልሕፂ ተደግመ ድዮም ዝብሉ ልክዕ ከም ትሪእዎ ዘለኹም እቲ ተዳሂሎም ስለ ዘለዉ ነፍሲ ወከፍ ምንቅስቓስ ንዓታቶም ንምኽባብን ንምቕታልን ገይሮም ወሲዶም ኣለዉ እዚ ሓደ ናይ ፖለቲካዊ ቋንቋ ጥራይና ንሰምዕ ዘለና ወታደራዊ ቋንቋ ድማ ልክዕ ከምኡ እዩ ዝኸውን ዘሎ ብሓፈሻ እቲ ዘረባ ንፁር ብዝኾነ ናብ ኤርትራ ዘነፀረ ኩሉ መዳያዊ ስጉምቲ ወይ እውን ጎስጓስ ኣንፃር ኤርትራ ጀሚሮም ከም ዘለዉ ኣብ ዝሓለፈ ብኩሉ መንገዲ ዝግበር ዘሎ ጎስጓስ ኢና ንርኢ ዘለና እዚ እቲ ዝበጭብቲ ብላብላ ስለ ዝኾነ ብዙሕ ኣገዳሲ ይኮነን ግዜ እንተረኺባ ብድሕሪት ክርእየኩም እየ ከተሓሓዞ ስለ ዘለኒ እቲ ነጥብታት ግን እዚ ጅድ ብቋንቋ ናይ ዓዶም ዝግበር ዘሎ እዩ በቲ ኣካደሚክ ዝብልዎ ወይ እውን በዚ ቲንክ ታንክ ዝብልዎ ዝገብርዎ ካ ክርእየኩም እየ ኩሉ ኮኦርዲኔት ዝኾነ መጥቃዕቲ ምዃኑ ንምፍላጥ ዝኣክል ማለት እዩ ስልሳዎቹ ትውልድ እየተባለ ብዙ ጊዜ ይነገራል ትሰማላችሁ የ1960ዎቹ ትውልድ ማለት የዛሬ ጽምዶ ማለት ነው የዛ ዘመን ትውልድ ማርክሲዝም ሌኒዝም እያለ ታሪካዊ ጠላቶቻችንን እያጋበዘ ሞቃዲሾ እየሄደ ካይሮ እየሄደ ኃይል እያሰበሰበ የሱዳን ከም ትሪእዎ ዘለኹም እዚ ዘረባ እዚ ቅድሚ ሒደት መዓልትታት ዝተዛረቦ እዩ ነይሩ ዝተዛረበሉ ዕላማ ግን ኣብ ፅቡቅ ጌራ ይገለፅክዎን ሓደ ሚድያ ነቲ ዝበሉ ዕላማ ዳርጋ ብዝሰፍሐ መንገዲ ነዚ ሕጂ ንምንታይ የምፅልኩም ዘሎ ባዳማ የርእና ነርና ኖ ሃገራዊ ቴሌቭዥን ንዑ ተቐቢሉ ንኤርትራ ታሪክ ናይ ኤርትራ ከም ትሪእዎ ዘለኹም ናይ ፕሬዚደንት ኢሳያስ ዘረባታት መግለፂ ናይ ኤርትራ ዝነበረ ቃልሲ ህዝቢ ኤርትራ ሓዊሶም ክሳዕ ክንደይ ታሪካዊ ፀላእትናዮም ከምዚ ገይሮምና ንምባል ናራቲቭ ንምፍጣር ዝጥቀሙሉ ዘለው ሃገራዊ ቴሌቭዥን ዝገብሮ ዘሎ ስራሕ ስለ ዝኾነ እዚ ናይ ብሓቂ ተገዲስካ ክርአ ዘለዎን ብዕምቆት ክዝተየሉ ዘለዎን እዩ ግን ነቶም ተዓለምቲ ዝሃቦ መልእኽቲ ግን ብክልተ መንገዲ ከስማዓኩም እየ ምክንያቱ ትርጉም ናቱ ክርዳእና ስለ ዘለዎ ዳታትን ንጽምዶን ደምስስዎም ክብል ኣዛዝ ሰራዊት ምክልኻል ኢትዮጵያ ፊልድ ማርሻል ብርሃኑ ጁላ ንሓደሽቲ ተመረቕቲ መኮንናት ኣዚዙ ብርሃኑ ጁላ ሓደሽቲ ወተሃደራዊ መኮንናት ኣብ ዘመረቐሉ እዋን ንጽምዶን ንባንዳታትን ኪዱ ኣጽሪዎም ክብል ትእዛዝ ሂበሎ ኣብቲ ስነ ስርዓት ምረቓ ዝተረኸበ ኢታማዦር ሹም ፊልድ ማርሻል ብርሃኑ ጁላ ንሓደሽቲ ተመረቕቲ መኮንናት ጽኑዕ መምርሕን ትእዛዝን እዮም መሓላሊፉ እቲ ኢታማዦር ሹም ኣብ መደሩ ኣብዚ ሕጂ እዋን ብሰፊሑ ብዛዕባ ዝለዓል ዘሎ ጉዳይ ጽምዶ መብርህ ዝሃበ ክኸውን እንከሎ ነቲ ጉዳይ ንድሕሪት ብምምላስ ምስ ታሪኻት ተሓሒዝዎ ፊልድ ማርሻል ብርሃኑ ጁላ ሕጂ ንድሕሪት ብምምላስ ጽምዶ ካብ ቀደም እውን ዝነበረ ምዃኑ ዘልዓለ ክኸውን እንከሎ ኣብ ኩናት ትግራይ ቀንዲ መሻርክቲ ሰራዊት ኢትዮጵያ ንዝነበረ ሻዕብያ እውን ኣብ ውሽጣዊ ጉዳይ ኣካቲትዎ ኣሎ ጽምዶ ሕጂ ዝመፀ ጉዳይ ኣይኮነን ናይ 1960ታት ስትራቴጂ እዩ እቲ ናይ 60ታት ወለዶ ማርክሲዝም ሌኒዝም እንዳበለ ንታሪኻዊ ፀላእትና እንዳዓደመ ናብ መቃዲሾን ካይሮን እንዳኸደ ምስ ሱዳን ግብፅን ኤርትራን ጥምረት ብምፍጣር ንኢትዮጵያ ካብ ኣፍ ደገ ባሕሪ ናይ ምስጓጉ ዘመን ነይሩ ብምባል ከሲሱ ብርሃኑ ጁላ ወሲኹ ኣብቲ እዋን ኢትዮጵያ ካብ ኣፍ ደገ ባሕሪ ዝተደፍአት ፀላእታ ስለ ዝሓየሉ ዘይኮነስ ባንዳ ብምርካቦም ምዃኑ ብምግላጽ ሕጂ እውን ዝግበር ዘሎ ተመሳሳሊ ምዃኑ ኣብቲ እዋን ዝነበሩ ሓይልታት መልክዖም ቀይሮም ይንቀሳቐሱ ከም ዘለው ተዛሪቡ ንተመረቕቲ መኮንናት ዝተመሓላለፈ ትእዛዝ ታሪኻዊ ፀላእትን ቀናኣት ጎረባብትናን ተዋሃሂዶም ናይ ውሽጢ ባንዳ ብምቁፃር ሃገር ንምፍራስ ይሰርሑ ኣለዉ ዝበለ ፊልድ ማርሻል ብርሃኑ ጁላ ሰራዊት ምክልኻል ኢትዮጵያ ሕቆኦም ወቂዑ ኣብ ኣፍ ሞት ከም ዘውደቆም ዝገለጸ ክኸውን እንከሎ ተመረቕቲ መኮንናት ድማ ነቲ ዝተረፈ ክውድኡ ትእዛዝ ተዋሂብዎም ኣሎ እቶም ሓደሽቲ ተመረቕቲ መኮንናት ናብቲ ሰራዊት ክጽምበሩ ከለዉ ኣብ ኣፍ ሞት ዘሎ ባንዳዊ መሊኦም ከቃብፅዎ ትፅቢት ከም ዝግበረሎም ተዛሪቡ ኢታማዦር ሹም ሰራዊት ምክልኻል ኢትዮጵያ ፊልድ ማርሻል ብርሃኑ ጁላ ቅድሚ ዓመት ኣብ ክልል ኣምሓራ ዘሎ ኩነታት ክገልጽ እንከሎ ልእኽሶ ባዕዳውያን ሒዞም ዘለው ዝበሎም ባንዳታት ናይ ምፅራግን ናይ ምልቕቓምን ጉዳይ ከም ዝቐረየ ገሊጹ ነይሩ ይኹን እምበር ኣብ ኣምሓራ ዘሎ ግጭት ክሳብ ሕጂ ቀፂሉ ኣሎ ብርሃኑ ጁላ ወሲኹ እውን ኣብዚ ሕጂ እዋን ዘሎ ቃልሲ ኣብ ዓውደ ውግእ ጥራሕ ዝግበር ግጥም ጥራሕ ከም ዘይኮነ ተዛሪቡ
ኣብ ዘመን ቴክኖሎጂ ተጠቂምካ ላዕለዋይ ስነ ልቦና ኩናት ብምክያድ ዓቕሚ ምክልኻል ሃገር ንምድኻም ዝሰርሕ ናይ ጸላኢ ናይ ሳይበር ሰራዊት ከም ዘሎ ጠቂሱ ሓደሽቲ ተመረቕቲ መኮንናት ድማ ነዚ ሳይበራዊ ግንባር ኢሉ ዝፀውዖ ሓይሊ ኣብ ምምካት ግደ መሪሕነት ከም ዝጽበዮም ኣተሓሳሲቡ ጉድ ሶ ከምዛ ዝራኹማ ኮኦርዲኔትድ ዝኾነ መጥቃዕቲ ኣብ ልዕሊ ኤርትራ ብኩሉ መንገዲ ፈንዮም ከም ዘለዉ ኢና ንርኢ ዘለና ሕጂ ክልተ ነገራት ከርእየኩም እየ ሓደ እዚኣ ፅብቕቲ ብልፅግና ከይተረድአ ከም ዝሕግዘና እውን ክርዳእኩም ምንታን ነዛ መገሻ ናይ ፕሬዚደንት ኢሳያስ ሰርጂካሊ እዮም ኣናላይዝ ዝገብርዎ ዘሎ ልክዕ ከምዚ መጥባሕቲ ናይ ከብዲ ትገብሮ ብኩሉ ክኢላታቶም ኣዋዲዶም ንኩሉ ንምጥቃዕ ዓጢቆም እዮም ተበጊሶም ዘለዉ እንታይ ስከኢሎሞ ሕጂ ገለ ካብቲ ዝብልዎ ዘለዉ so much diplomatic show off so little result why has the Eritrea-Egypt relations despite attracting so much publicity delivered so little for Eritreans beyond strategic anxiety over Ethiopia እንታይ እዮም ዝብሉ ዘለዉ ግብፅን ኤርትራን ብዙሕ ግዜ ይረኣዩ ይሰኣሉ ይፈራረሙ ፅሑፋት ይገብሩ ግን ብዙሕ ባይታ ዝረአ ነገር ግን ዘየለ ስለዚ ብዙሕ ኤርትራ ኢትዮጵያ ክትጭነቀሉ ዘይብላ ክትጭነቀሉ ዘይብላ ነገር እዩ እዚ ምክንያቱ ሸዋፍ ከምዚ ንምርኢት ትግበር ነገር እምበር ኣብ ባይታ ዝረአ ነገር የብሉን ይብሉ ኣለዉ እዛ ዘረባ እዚኣ ምስ ሰማዕካ ገለገለ ሰብሲ ያ ሓቅነት ክህልዎ ምኽእል ገለ ኣነታ ከምኡ ምባሎም ኢትዮጵያውያን ፈትየዮ እየ ስለምንታይ ፈትየዮ እስከ ንግብፂ they're putting much more pressure ግብፂ ሲ ትጥብሩ ኢኹም ዘለዎም ወላ ሓንቲ ክትገብሩ ይትኽእሉን ኢኹም ይብልዎም ኣሎ good ከምኡ በልዎም so that they can more ኣብ ልዕለና ብዙሕ ኢንቨስት ንክገብሩ ፃቕጡ ግበሩሎም ኢና ንብሎም ዘለና ኣነ ንባዕለይኩም እየ ዝብል ግብፂ ሞር ክትገብር ክትክእል ኣለዋ ብፍላይ ኣብዛ ናይ ሕጂ ዝተገበረት ርክብ እውን ፕሬዚደንት ኢሳያስ ይኹን ናይ ግብፂ ካብ ኮንክሪት ጭቡጥ ዝኾነ ፕሮጀክታትን ስራሕን ቀልጢፉ ንክብገስ ከም ዝተማሕፀነ ወላ ብወገን ግብፂ እውን ብዝቐልጠፈ ነቲ ዝግበር ዘሎ ናብ ባይታ ዝትግበረሉ መንገዲ ክንፈጥር ከም ዘለና እዮም ኢሎም ዘለዉ ገለገሊኡ ክፋል ናይ ሴኪሪቲ ስለ ዝኾነ ኣብ ባይታ ክረአ ብዙሕ ኣይንደልዮን ኢና ምክንያቱ ሓደ ኤርትራዊ ከምኡ ኢሎም መፅሓፍ እንታይ ኢልዎም እስኪ ተሓንኪዱ ፈትንዎም እቲ ርክብ ናይ ዘረባ ድዩ ወላ ናይ ተግባር ኣብ ባይታ ይኹም ክትርእይዎ ትኽእሉ ስለዚ ሓፍኮፍ ገዲፍኩም ኪዱ ከይድኩም ፈትንዎ ኢልዎም ሕጂ እንታይ እዮም ዝብሉ ዘለዉ ንልዕሊ 20 ዓመታት ግብፂ ኩሉ ግዜ ምስ ኤርትራ ዘይውዳእ ምስ ተፈራረመት እያ ግን ዝረኣናዮ ነገር የብልናን ኣብ ባይታ ዝትግበር ነገር የለን ዝኾነ ዝረአ ጭቡጥ ዝኾነ ፕሮጀክት ይኹን ዝኾነ ነገር የለን ናይ ኢንቨስትመንት ይኹን ኣብ ኤርትራ ካልእ ነገር ኣብ ኤርትራ ዝተገበረ የለን ክብሉ ከለዉ ኣነ ከም ኣርቲክል ፅቡቅ እየ ዝብሎ ዘለኹ ስለምንታይ ብልፅግና ንግብፃውያን ኣብቲ ቆርበቶም ወይ ክሓስዮም ዝኽእል ከሰምዖም ዝኽእል ነገር እንተሎ ናይ ኢትዮጵያ ሚድያ ይከታተልዎ እዮም ብሰፊሕ ደረጃ ብረቂቕ ደረጃ እዮም ንናይ ኢትዮጵያ ጉዳይ ዝከታተልዎ ግብፃውያን ኢትዮጵያውያን ከምኡ እዮም ዝብሉ ንኢትዮጵያ ሲ ሓደ ምሁር ናይ ኢትዮጵያ ናይ ኦሮሞማ ምሁር ፒኤችዲ እንታይ ክብል ሰሚዐዮ እታ ፒኤችዲ ዳር ተዓዲ ብዙሕ ምልክት ሕቶ ዘለዋ እያ እምበር ንኢትዮጵያ ኢሉ ኣብ ሃገራዊ ቴሌቭዥን ንኢትዮጵያ ካብ ንሕና ኢትዮጵያውያን ንላዕሊ ግብፃውያን ይፈልጥዋ ናይ ግብፂ ምሁራት ናይ ግብፂ ኤክስፐርትስ ንኢትዮጵያ ፈለጋት ናትና ወሓይዝ ናትና ማይ ናትና ዝናብ ናትና ኩሉ ብዝተራቐቐ መንገዲ ካባና ንላዕሊ ይፈልጥዎ እዩ ምክንያቱ እንጌራኻን ሂወትካ ማይካን ጎረሮኻ ካብኡ ትሰቲ ተኮይንካ ደን ንፀላኢኻ ፅቡቅ ጌርካ ክትፈልጦ ግዴታ ኣለካ ምናልባት ፅቡቅ ጌር ኣይገለፃን እምበር ነታ ኢትዮጵያ ትበሃል ወታደራዊ ኣቃዋማ ናታ መይቢ ካባታቶም ንላዕሊ እውን ሻዕብያ ይፈልጣ ኸውን ንሳ ድሓ ንግደፋ ብዝኾነ ግብፂ ወላ ሓንቲ ዘይገብሩ ናይ ወረቐት ሓሰውቲ እዮም ይብልዎም ኣለዉ ከም በልዎም ኣራስንዎም ጥራይ ኢኻ ንብል ንሕና ሚሲንግ ፋውንዴሽን ስለዚ ወላ ሓንቲ ዝተገበረ የለን ይብሉ ኣለዉ ጂኦፖለቲካል ኦቨር ዴቨሎፕመንት ዋይ ኢዝ ዘ ሪሌሽንሽፕ ሶ ሻሎው መብዛሕቲ ግዜ ናይ ምዕባለ ዘይብሉ ኣብ ጂኦፖለቲክስ ከምኡውን ኣብ ሴኪሪቲ ጥራይ ዘተኮረ መጀመርያ ናይ ግብፂ ፍሉይ ናይ ቁጠባዊ ሓገዝ ተመፅኡ ፅቡቅ እዩ ንግብፂ ንሕና ንምንታይ ኢና እንደለያ ኣለኩም ስትራቴጂካዊ ብፍላይ ኣብ ዲፈንስ ዘተኮረ ዝምድና ምስ ግብፂ የገድሰና እዩ ስለምንታይ 10 ግዜ ክንደግሞ ኢና ነቲ ንእሽተይ ወለዶ ግብፂ ንዓና ስትራቴጂካዊት መሓዛ ክትከውን ትኽእል ሃገር እያ ስትራቴጂካዊ መሓዛ ማለት ድማ ናይ ኤርትራ ልውላውነትን ናፅነትን ንሓዋሩ ዘገድሶም ሃገር ተለዎ ግብፂ እዮም ተርዲኹምሎ ሰብ ተፈላለየ ረብሓ ኣለዎ ንኣብነት ሃገር ጥቀስ ለስከይ ዝኾነት ሃገር ጥቀሱ ሶማልያ በሉ ንኣብነት ሶማልያ ኤርትራ ናፃ ክትከውን ይደልዮም ንበሎ ኢትዮጵያ ንኤርትራን ተጠርኒፋታ ንሶማልያ እንታይ ጎድሎ ናቲንግ ጥልያን በሉ ኤርትራን ኢትዮጵያን ተጠርኒፋታ እንታይ ጎድሎ ቢሕጎሱ አይደኖ እንግሊዝ በሎ ኢትዮጵያ ንኤርትራ እንድሕር ጠርኒፋታ ብሓይሊ እንተወሪዳታ እንታይ ጎድሎ ይሕጎሱ
እንታይ ማለት እዩ ረብሓናቶም ኤርትራ ሉላዊ ብምዃን ዝረጋገፅ ሃገር መን እዮም ድሕሪ ኢልካ ግብፂ ጥራይ እዩ ግብፂ እያ መብዛሕትኡ ግዜ ኤርትራ ናፃ ሃገር ኮይና ብምኻዳ ረብሓ ዝረክብ ወይ እውን ረብሓናቱ ከም ዘለዎ ዝቕፅል ግብፂ እዩ that's why ስትራቴጂካዊ መሓዛ ዝበሃል ኣብ ነዊሕ ግዜ እውን ኣብ ጎንኻ ደው ክብል ንዓኻ ስለ ዝፈትወካ ዘይኮነስ ናትካ ናፅነትን ናትካ ህላወን ንህላወ ናቱን ንረብሓናቱን ስለ ዘገድሶ ክኸውን ከሎ እዩ that's why ኢትዮጵያ ዝበሃል ንነዊሕ ክትጥምት ከለካ ስትራቴጂካዊ ስግኣትን ሓደጋን እዩ ክሳብ ኣተሓሳስባ ናቶም ዘይተቐየረ ኣተሓሳስባ ናቶም ክቕየር ኣባና ዝምርኮስ ኣይኮን ኣባቶም ክምርኮስ ዝኽእል ልዕሊኡ ድማ ኣተሓሳስቦም ምቕያር ንሕና ክንፀልዎ ይንኽእልና እንተበልና ንሕና ሓያላት ተኾይንና ግን ክቕየር ይኽእል እዩ ንሕና ድኹማት ተኾይንና ንሕና እንተዘይሓይልና ንሕና እንተዘይማዕቢልና ንሕና ብኩሉ ብቁጠባ ብወታደራዊ ብህዝቢ ብቴክኖሎጂ ብኩሉ እንተደይ ዓቢና ሕልምናቶም መመሊሱ ክንጎብጠብ ኢና ዝብል ክኸውን እዩ ዋይ ሕሰብ እንተ ኣከባቢኻ ሓደ ለምለም ዝኾነ መሬት ኣለዎ ኩሉ ፀጋታት ኣለዎ ግን ድኹም እዩ ንኩሉ ፀጋታቱ ክጥቀሞ ኣይክእልን ኢሉ እንተገሚቱ እንተገብረካ እዩ ክትንትነካ እዩ ዝፍትን ትኻልእ ኣብ ጥቃኻ ዘሎ ብፍላይ ድማ ብስድራ እንተሪኻዮ ኣብ ዓዲ ገለ ይርአ ይበሃል እዚ እቲ ሰብኣይሲ ቆልዑ እንተደይ ወሊዱ ብዙሕ ኣዝዩ ፅቡቕ ዝኾነ ግራትን መሬትን እንተለዎ እቲ ሓደ ድማ ሕማቕ መሬት ኣለዎ መዳውብቲ እዮም ግን 15 ኣወዳት ወሊዱ ንበሎ ብናይ ኤርትራ ተሓሳስባ እቲ 15 ኣወዳት ዝወለደ ክድንድኖ እዩ ዝፍትን ነቲ ውሑድ ዝወለደ ከምኡ ይርአ እዩ ዛብ ኤርትራ ባቲ ናይ ዶባት ገለመለ ነገር ተሪኻይ የጋጥም እዩ እንታይ ንማለተ those things you hear about them ተርዲኹም ኣለኹም ንሱ ጥራይ ዘይኮነሲ ምናልባት ገለገለ ይኹን ካብ በቐረባ ክርዳእኩም ዝኽእልሲ ዶብ ናይ መሬትኩምሲ እቶም ሰባት ስደት ምስ ከዱ እቶም ስድራ በይኖም ዝተረፉሲ መዳውብቶም ይደፍእዎም ኣለዉ ገለ ትሰምዑ ዶ ኣነ ሰሚዐ ኣይከውን እንታይ ንማለት እዩ ዋላ ኣወዳት ወደ ሓያላት ስድራ ነርካ እቶም ደቅኻ ኣገልግሎት ከይዶም ድዮም ደገ ከይዶም ድዮም ኣብ ገለ ምስ ከዱ እቲ ጎረቤት ሓደ ክድንድኖም ይፍትን ዝበሃል ዘረባ ኣሎ ኣገልግሎት እኳ ይድንድኖም ኣይብልን ምክንያቱ ኣብ ኤርትራ ስለ ዘለዎ ደገ ምስ ከዱ ግን ከምኡታት ይሰሚዐ ኣነ ምናልባት ንዓይ ጥራይ ክኸውን ይኽእል ግን እንታይ ንማለት እየ ንስኻ እንተደይ ሓይልካ ወይ እውን ገለ ድኽመት ኣንቢቡ እቲ ሓደ ክድንድነካ ክፍትን ይኽእል እዩ ግን ንምንታይ ፈቲኑ ትብሎን ኢኻ ግን ሓንሳብ እናሓዋሩ በላ ጌርካ ከተላህዮ ኣለካ ልዕሊ ኩሉ ግን ንከይፍትነካ እውን ተስፋ ንክቆርፅ ስጉምትታት ትወስድ ክትክል ኣለካ ስለዚ ሓደ ካብኡ ድማ ናይ ምክልኻል ዓቕምኻ መሻርክትኻ ኩሉ ነገርካ እናሓየልካ እንድሕር ቀቢፁ ማይ ሓቂኑ ኣብ ካልእ ገይሩ ኣብ ካልእ ክኸይድ ይኽእል እዩ ዘጂ ትሪእዎ ዘለኹም ናይ ኢትዮጵያ ፋክተር ዝብልዎ ዘለዉ ኢትዮጵያ እናዓበየ ዝኸይድ ስለ ዘሎ ናይ ባሕሪ ሕልምናትና ዘይተርፍ ይብሉ ኣለዉ ንግብፂ ብኒል ጌርና ክንሕዞም ንኽእል ኢና ንኤርትራ ድማ ንሕና እናዓበና ንኸይድ ስለ ዘለና ዘይተወደአ ቢዝነስ ድማ ስለ ዘለና ናይ ባሕሪ ሕልምል ስለ ዘለና ባይ ዘ ወይ ብዛዕባ ኤርትራን ግብፅን ዝገበርዎ ፅሑፍ ፅሒፍ ኣለኹ ኣብ ኤክሲ ኣብኡ ዝመፀኒ ዘሎ ፈኸረታ እንተትሪእዎ ድሓን ግብፂ ተትሕነኩም ተኮይንና ክንርኢና ከምኡ የለን ፈኸረታት ካብ ኢትዮጵያውያን ማለት እዩ ምክንያቱ ምስ ግብፂ ክንሰርሕ ኢና ክትብል ከለካ ልክዕ ከምዚ ሉላውነቶም ትደፍሮም ዘለካ ኮይኑ ዝስማዕ ማነ ክሪኦ ከለኹ ኤርትራ ሉላዊት ሃገር እያ ንሳቶም ግን ኣብ ርእሶም ኣውራጃ ናቶም ወይ ከዓ ክልል ናቶም ገይሮም ዝወስድዋ ኢትዮጵያውያን ኣሎ ብፍላይ ኣብዘን ዝሓለፈ 4 ዓመት ኣብ ከምኡ ዓይነት ደረጃ ኣተሓሳስባ ፕሮፓጋንዳ ዘብፅሖ ወለዶ ይርኢ ኣለኹ ንዓይ ጥራይ ዲና ኣኻትኩም ዝከስተብሎ ኢትዮጵያውያን ክፅሕፉ ከለዉ ካብ ምሕርቲ ፕሮፓጋንዳ ምድጋሞም ሓቂ ኮይኑ ዝተሰምዖም ሰባት ይርኢ ኣለኹ እንታይ ይብሉ ኤርትራ ኣካል ናይ ኢትዮጵያ ነራ ኮይኑ ተሪፉ ድማ ክትምለስ እያ ዝብል ካብ ምሕር ዝተደጋገመ ብሃገራዊ ቴሌቭዥን ገለ ወለዶ ገለቶም ካድረታት ናቶም ሓቂ ኮይኑ ዝስምዖም ኣለዉ እሞ ክፅሕፉ ከለዉ ከምዚ ኤርትራ ምስ ግብፂ ክትዘራረብ ከላ ልክዕ ከምቲ ልውላውነት ናቶም ዝድፈር ዘሎ ኮይኑ ይስማዕ እቲስ ኣካል ናይቲ ፕሮፓጋንዳ ናይ ብልፅግና እውን ነቲ ወለዶ ናብ ከምኡ መብፅሕ እዩ ነይሩ ስለዚ ሓያል ስራሕ ከድልየና እዩ ንሕና ንዓታቶም ንምፅላው ዘይኮነስ ሃገርና ሓያል ንክትከውን ካልኣይ ኣርቲክል ቀንዲ ኣጀንዱ ንኤርትራ ንምድኻም ምዃኑ ዝፍለጥ እዚ ሆርን ሪቪው ዝበሃል ድማ ከም ትሪእዎ ዘለኹም እንታይ ኢሉ ፅሒፍ ኣሎ ኢሳያስስ ካይሮ visits and the seasonal architecture of crisis in the horn ስለዚ ናይ ፕሬዚደንት ኢሳያስ ናብ ግብፂ መጋሹን እቲ ወቅታዊ ዝኾነ ፀገማት ኣብ ቀርኒ ኣፍሪካን ብምባል ዝፅሓፍዎ ፅሑፍ ነይሩ ኣብኡ እንታይ ይብሉ ኣለዉ እቲ ሲስተም the invisible alliance ዘይርአ ወይ እውን ዘይጭበጥ ሽርክነት ይብልዎ ኣለዉ the system Egypt, Eritrea and the Sudanese armed forces SAF ማለት እዩ form a durable geopolitical structure aimed at containing Ethiopia ስለዚ ኤርትራን ግብፅን
ከምኡ ድማ ናይ መንግስቲ ሱዳንን ሰራዊት ሱዳንን ዝውሰኽዎ ዘሎ ሰለስቲኦም ንኢትዮጵያ ንምቕርቃር ዝኸድዎ ዘሎ ጉዕዞ እዮም ይብሉ ኣለዉ ከምኡ ድማ ኖት ፎርማል በት ሪል ወግዓዊ ይኮነ እንተ ኣካይዳ ግን ጭቡጥ እያ ባይታ ዘሎ ይብሉ ኣለዉ coordination happens through shared ርክባት rather than formal treaties ስለዚ ዝግበር ዘሎ ኩነታት ድማ ወላ እኳ ብወቅዕ ዝግበር ተዘየለ ብታሕቲ ግን ብዙሕ coordinations ብዙሕ ምትሕብባርን organizations ይግበር ከም ዘሎ እዮም ዝነግሩ the goal to preempt redirect or constrain Ethiopia's rising regional influence ስለዚ ዕላማ ናይዞም ሓይልታት ድማ ኣቐዲምካ ኢትዮጵያዊ ናብ ሓያል ኢትዮጵያ ክትከውን ስለ ትኽእል ዘላ ኣቐዲሞም ንኢትዮጵያ ንምድኻም ከምኡውን ነቲ ዓቕምታታ ንምፅንቃቕ ከምኡውን ዝኾነ ይኹን ናይ ምትንሳእ ወይ ናይ ፀብለልትነት ኣብቲ ዞባ ንክህልዋ ዝኽእል ንዑ ኣቐዲምካ ንምድኻሙ ዝግበር ዘሎ ይብሉ ኣይ ሓፍኬ በላ ቋቐበላ ዝብልዎ ኮዚ እዩ ካብ ኣዲስ ኣበባ 100 ኪሎ ሜትር ከይዱ ሃገሩ ክቋዓፀር ዘይከኣለ ብዛዕባ ዞባ ክዛረብ ዝውዕል ካውታት ያ መንግስቲ ስርዓት እንተሎ ዝብልፅግና ይሓቅን ምዝረብ ስትራቴጂክ ታይሚንግ ድማ ብዛዕባ ግዜ ክዛረቡ ከለዉ ብፍላይ ካብ ወርሒ 6 ክሳብ ወርሒ 9 ናይቲ ግዜ ክራማት ግዜ ስለ ዝኾነ እቲ ጌርድ ዝበሃል ዝመልኣሉ ስለ ዝኾነ ግብፂ ኩሉ ግዜ ኣብዚ እዋን እዚ ብዙሕ ምንቅስቃሳት ትገብር እያ ይብሉ ንስኹም ግብፂ እንትኾንዎ ንዓኻትኩም ዝምልከት እዩ ምን ይነወከን ኢልና ኢና ንሓልፎ ምክንያቱ ንሕና ጉዳይ ናይ ሃገርና እዩ ዘመልክት ዘገድሰና ኤርትራ ድማ ንረብሓናታ ብዋጋ ናትኩም ተገበረቶ እውን ሓላል እዩ ምስ ግብፂ ሽግር ኣለኩም that's your problem not my problem okay ምስ ግብፂ ዘለኩም ፀገም ንሓባሩ እንተደይ ተፈትሐ it is not my problem ናይ ኤርትራ ፀገም ኣይኮነን ኤርትራውያን ድማ ዝግድሰና ጉዳይ ኣይኮነን ያሬት ከማ ናይ ፍትሓንቲ ጉዳይ ናትኩም because ክልተ ፀላእትኻ ወይ እውን ክልተ ጎረባብትኻ ብፍላይ እቲ ሓደ ምሳኻ ውግዝ ዝደሊ ካልእ ፀላኢ ፈጢሩሉ ዘይፍታሕ ሽግር ተረኺቡ እንታይ ኢኻ ትብል ግርም ኢኻ ትብል ንሕና ኣይኮንና ፈጢርና እቲ ሽግር ግን ክፍታሕ ዝኽእልካ ኣይኮነን ንኣሽሓት ዓመታት ዝቐፀለ ምዃኑ እዮም ዝነግሩ ይቐፅሉ the gerd factor okay ናይቲ ገርድ ዝበሃል ድማ ዶናልድ ትራምፕ ዕረፍቲ ስለ ዘይረኸበ እምበር ከም ገበል ወይ ከም ኣንሰለት ክመፅኦም ምዃኑ ፈሊጦም ስለ ዘለዉ ይእውይ ኣለዉ vulnerability convergence ከምኡ ድማ እንታይ ብሎ ኢትዮጵያስ ዶሜስቲክ ፖለቲካል ሳይክልስ ኤሌክሽን ብላብላ ኩላቶም እዚኣቶም እውን ከም ሓደ ሃጓፍ ርዮም ክምዝመዙ ዝፍተኑ ዘለዉ ጉዳያት እዮም ዝብሉ ዘሎ ምርጫ ይኹን ውሽጣዊ ዕግርግር ይኹን ፀገማት ዘለና ንዑ እውን ክጥቀሙሉ እዮም ዝፍትኑ ዘለዉ ይብሉ ኣለዉ internal conflict as regional signals okay እንታይ ብሎ ኣለዉ interconnected nodes እዚ ኣብ ውሽጢ ኢትዮጵያ ዘሎ ናይ ህወሓት ምንቅስቃሳት ኣብዚ ሕጂ ንሪኦ ዘለና ስልጣን ምቁፃሩ ናይ ፋኖ ሓይሊ ናይ ኣምሓራ ማለት እዩ ናይ ኦሮሞ ሊበሬሽን ፍሮንት ኣርሚ ዝበሃል ተወለ ከምኡ ድማ viewed as nodes እዚኣቶም ኣካል ናይቲ ኤርትራን ግብፅን ሱዳንን ዝገብርዎ ዘለዉ ኣካል ናቱ እዮም ወላ እኳ ብጭቡጥ ንሪኦም ተዘየለና ኣካል ናቱ እዮም ንሳቶም ተዋሂዶም ዝሰርሑ እዮም ይብሉ ኣለዉ ግርም ጥራይ በሉ ግርም ፀሓፉ this is what we want እንኳ ብሓንጎልኩም ከም ኢላቱ ይሃለወ that's why ድማ ፅምዶ ትቐንዲ ፍርህናቶም ኮይኑ ዘሎ ከርእየኩም የፅነ ኢለ ማልቲ ፍሮንት ፕሬሸር ብዝተፈላለየ ግንባራት እዮም ድማ ዝመፁና ዘለዎ ተፀቕቲ ይብሉ ኣለዉ ንኣብነት while these groups have local roots ዋላ እኳ እዞም ፋኖ ኢልካ ህወሓት ኢልካ ኦላ ኢልካ ኩላቶም ኣብ ውሽጢ ዓዲ ዘሎ ፀገምን ቃልስን ዘለዎም እንትኾኑ ኣብቲ ዓዲ ድማ ዕምቆት ዘለዎ ቤዝ እንተለዎም ክብልዎ ዘይደልዩ their cumulative effect እቲ ድምር ውፅኢት ናይቲ ዝገብርዎ ዘለዉ ብኩሉ ግንባራት ንኢትዮጵያ ንምድኻም ምዃኑ ንኢትዮጵያ ከም ሃገር ሓይሊ ንክህልዋ ዘለዋ ፀገም ንምፍጣር ምዃኑ እዮም ዝነግሩ ዘለዉ ግርም external reading domestic shifts like TPLF internal changes are immediately read by regional neighbors as a signal for future military or political alignment ስለዚ እዚ ናይ ደብረፅዮን ዝመርሖ ወይ ህወሓት ዝገበሮ ኣብ ትግራይ ኣካል ናይቲ ብደገ ዝግበር ዘሎ ምንቅስቃስ ምዃኑ እውን ነብስኹም ነገረኩም ንሱ ዝተሓሓዝ የብሉን ትግራይ ንዓዶም እዮም ህወሓት ኣብ ዓዶም መሰሎም እዮም ዝገብሩ ዘለዉ ምስ ናይ ደገ ሓይልታት ከተተኣሳስሮ ግን ናትኩም ፀገም እዩ ቀፂሎም ኢጅፕት ኤርትሪያ ኣክሰስ a long standing partnership ንግብፂ ታሪካዊ ፀላኢትና የምብልዋ ነይሮም ሕጂ ንኤርትራ ናብ ላዕሊ ገፃ ደይቦም ኤርትራን ግብፅን ዝብል ንፁር ዝኾነ ዘረባ ክጥቀሙ ጀሚሮም ኣለዉ እዚ ድማ ነቲ ናይ ባሕሪ ኩነታት ሙሉእ ብሙሉእ ኣብ ናቶም ገይሮሞ ከም ዘሎ እውን ኢትዮጵያ ድማ ናይ ባሕሪ ሕልምናታ ብሰንኪ እዞም ክልተ ሃገራት ምስ መንደቕ ተራፂሙ ከም ዝተርፍ ዘሎ ምስ ከውሒ ይራፀም ከም ዘሎ እዮም ዝነግሩ ጉዳይ ናይ ሱዳን እውን ይብሉ ኣለዉ ሳፍ ድማ ምዝያቶም እዩ ዘለዎ ስለዚ ናይ ሳፍ ጉዳይ እውን ኣብ ግምት ክኣቱ ክኽእል ኣሎ ባህልቲ እዮም ምስ ኢትዮጵያ ናይ ዝተፈላለዩ ናይ ዶባ ፀገማት ስለ ዘሎ ኤርትራስ ሊሚትስ Eritrea lacks the resource for a long-term independent war
Instead, it derives powers from its strategic alignment with Egypt. Eritrea عقم سلزي بلا نوح كوينات مسانا كتواقع بينا خوينا كتواقع الناس سلزي تغل ناي قبس دقا في يدليا ناي كالوت حالتات دقا في يدليا يبلو مجمريا ننفسكم سي أوش تعدهم نزلو كتواقع يدخلون يوم ناي نوح كوينات ديكون ناي حاسير كويناتون يدخلون يوم زلو كالاي إيرترا كتواقعكم كم تتولو زلو ولا سكيقون إيرترا أيكون نوح كوينات كتواقعكم حانت ساعات كتواقعكم دليتي بلا ناي وقع دليتي لنا بإيرترا سلزي وقع حمام سلزلكم ولفنا يكوينا سلزلكم نتا تدلي ودلون كوينات أبوش تعدهم فتير لكم الله حساب لبهم سمير لكم الله كوينات اليوم تدلي كوينات بعدهم لكم بتزحزن نتا بعدهم زلوا كويناتهم كتفتحوا عقمي يبلكم كل سبب ما هم بلكم الله سو نبير تراجعكم زت أمد مهنات يبلكم نتسأجم internationalize كتجبروا سلة تدلين بر pre-narrated crisis كم دما narrate first interpretation as power تزي allegations of arms flows and proxy activity are often circulated before events happen. كل جزية كم ريوز لنا أقدم كأبت هجر إثيوبيا زلوس أجمع أقدم كم propaganda يزرب له دحر أتسأجم يقاتم زدما تيم السودان زجبروا وزلوا يغنا وش تزجبروا وزلوا بقول من قد كبيدوهم كم زلوا the shift in strategy all the goal disrupting elections and transitions a new goal weakening post-election consolidation preventing so زي تفعل جول سالهم قد مكوينات نتكوينات نتمرج عن خي جبر قد مرج عن خي جبر عنك فاتنا مقبر ينيرو مرج سلة تخيل هجي دحر مرج عن زلوا كنثات منقسي بسلام سروحو كي جمر ما ينقف بلله كله أزياتهم كا مرجعهم كمان من أخبار وسيدو بعلاقاتكم بتدرامات نبرس لزلهم تعي مرجعهم زي جبركم you already know it and everybody knows it so the strategic challenge تقندس أجمعنا بهم زبل زلوا قندس أجمعنا unified doctrine. Ethiopia must integrate its Nile strategy, Red Sea policy, and internal security into one unified doctrine. So Ethiopia كأنس أجمعنا كل تناتنا أجندات بحد نقبره. نايل قدينا نحكي بحر قدينا تقندد ما وشت أوت أجمعتنا بحد بوت هجرنا نسأل أين بخلو كل مواقع كنا بلوخ كلالنا. Okay, decoupling. The key task is to decouple internal domestic issues from external synchronization, ensure that domestic problems aren't exploited by the regional. فزي وشتاوت أجمعنا فتحنا بنا يدقى أجندات كم زي يكونوا خنفترة لنا يبلو كتبلون كتقبرون إنه بينو سلزقوني أتوم نسخة نيدقى محاورات يوم بلا بلا نابل كاتزارة ومزلغة نتنسخة حسب زلها كي حسب كحسبهم للو. So I'm not دبل أنت بقولوا زي مسابقاتهم كسلت أمزخل كم زي كوني already تملسي أمن دقص عفيو زبل أنت بقولوا دما زمن سنجري يلا so كم تري ودلهم سفيز وخانة propaganda يو زجبر زلوا but I don't think it is دلي وزلوا كجات ما مزخل ولا حنتي فرق كربولو زغل نجري كونن دروتي بزعبا صندو زويهم زلوا تي إليت نايتوبيان ميديا نايتوبيان تبوز غانا ملسي زبو زلوا سجنا يدرون تقات ወደ ፉል ስኬል ጦርነት ለመግባት ትንኮሳ ነው ውሃት ወደ ጦርነቱ እንዲገባ ይፈልጋልና አንዱ የጦርነቱ መጀመሪያ የትንኮሳ እቅድ ነው ብለዋል። በብልጽግና ውስጥ ደግሞ የምንሰማቸው በብልጽግና ብቻ ሳይሆን ብልጽግና የሚያዛቸው የሀገሪቷ የመከላከያ ሰራዊት ከፍተኛ ጀነራሎች ፊልድ ማርሻሉን ጨምሮ ጽምዶ የሚል ነገር ያወራሉና መሬት ላይ የሌለ ነገር እንደሆነ ከፋኖ አመራሮች እንሰማለን። ከቲፒኤልኤፍም ሲነገር ሰምተን አናውቅም። ምንድነው ይሄ ጽምዶ በዚህ ደረጃ እነዚህን የብልጽግና ከፍተኛ አመራሮች እንዲሁም ከፍተኛ ወታደራዊ ጀነራሎችን ያስደነገጠው? ተደጋጋሚ መግለጫዎች፣ ወሬዎች ከኢትዮጵያ እንታዮም ዝብል ዘለሁ እዚ ጽምዶ ዝበሃል ካብቲ ንሕና ካብ ኖርማል ወፃኢ ዝለዓለ ኣተኩሮ እናረኸበ ይመጽእ ኣሎ ማለት እቲ ብልጽግና ቀጻሊ ጽምዶ ኢሉ ይዛረብ ዘሎ ኣባይታ ፋኖሲ ኣብ ጽምዶ ዝኾነ ከም ዘየለዉ ነጊሮም እዮም ማለት ብጽምዶ ዝኾነ ጸሚዶም ከም ዘሎ ኣባይታ ዝርአ ነገር የለን ኢሎም መራሕቲ ወታደራውያን መራሕቲ ናይ ፋኖ ገሊፆም እዮም። እቲ ኣብ ፖር ሱዳን ዝተኻየደ ድማ ብግሊ ዝተገበረ እምበር ንህዝቢ ነቲ ቃልሲ ናይ ህዝቢ ኣምሓራ ሙሉእ ዝውክል እዩ እቲ ናይ ኣምሓራ ተሳትፎ ክንብል ኣይንኽእል ኢና ኢሎም ነይሮም። ስለዚ ስለምንታይ እቲ ብልጽግና ክሳዕ ክንዲዚ በዚ ጽምዶ ክዓብድ ደልዩ ዘሎ እንታይ ስለ ዘሎ እዩ ዘይፈለጥናዮ ነገር ስለ ዘሎ ድዮም ዝብሉ ዘሎ ስምዖም ተጠያቂነት አለው። ጽምዶ ጀምር ያለው ማለት በግልጽ መናገር ሊከብደው ይችላል። ፋኖም እንደዛው ፖለቲከኞች ናቸው። ጽምዶ ጀምረናል ከህወሓት ጋር ከምናምን ቢባል ወቅት መጠበቅ ነው፣ ወቅት ጊዜ መጠበቅ ነው። ስለዚህ
ለምን አይናገሩም አይባልም። መናገርም የለባቸውም። ፋኖ ቢሆን ህወሓት በቃ ጽምዶ ጀምረናል፣ በቃ አንድ ላይ ልናጠቃ ነው። ይሄ ሞኝነት ነው። የኤርትራ መንግስትም ቢሆን እንደዛ አይልም። ጽምዶ ጀምረናል፣ በቃ የሚያርፍ ይረፍ፣ አለበለዚያ ግን እናጠቃለን የሚል የለም፣ አይነገርም ማለት ነው። ምድር ላይ ግን ጽምዶ አለ። ጽምዶ አለ ማለት ህወሓትና የኤርትራ መንግስት ተስማምተዋል። ህወሓትና ፋኖ ተስማምተዋል። የፈለጉት ይበሉኝ። እዚ ትመልሲ ሶንታይም ዝብሉ ዘሎ ባሕፈሻ መጀመርያ እቲ ጽምዶ ክሳብ ክንድዚ ነቲ ብልጽግና ክሕምሞ ዝኽኣለ ብኣፍ ናይ ፋኖ ይኹን ናይ ህወሓት ብፍላይ ኣብ መንጎ ህወሓትን ፋኖን ርክብ ከም ዘሎ ዝኾነ ዝተገልጸ ነገር የለን። ከምዚ ብሓደ ጽሚዶም ከም ዘሎ ከም ተራዳድዮም ዘሎ ብወገን ትግራይ ዝወፀ መግለፂ የለን፣ ብወገን ፋኖ ዝወፀ መግለፂ የለን። መንግስቲ ኤርትራውን ምስ ክልቲኦም ጽምዶ ከም ዘሎ ዝገለጹ የለን። ምግላጹ ናይ ኣድልዮም ኢሉ ትርጉም ስለ ዘይብሉ ምክንያቱ ዘይተደለየ ኢንተርናሽናል ፖለቲካዊ ፀገም ሒዙ ስለ ዝመፅእ ስለዚ ኣብ ባይታ ጽምዶ ከም ዘሎ ግን ፈሊጦም ኣለዉ ብልጽግና ኢሉ እዚ ባይታ ዝርእይዎ ዘለዉ ድማ እንታይ ውፅኢት ከም ዘምፅእ 1991 ቅድሚ 35 ዓመት እዩ ነይሩ። ስለዚ ናይ 300 ዓመት ንድሕሪት ምምላስ ኣየድልዮም እዩ ወይ 2018 ናይ ኣምሓራን ኦሮሞን ኣክቲቪስት ጽምዶ እንታይ ከም ዝፈጠረ ቅድሚ 7 ዓመት ዝረኣይዎ ኣብ ኢትዮጵያ። ስለዚ 91 2018 ዘጋጠመ ነገር ሕጃ ያጋጥምን እዩ እንድሕሪ ኢልካ እቶም ከምኡ ዶ ይመስለኩም ጀነራል ስብሓት ኤፍሬም ኣብ 2008 ተዛረበ ቪድዮ ስምዕዎ 91 ኢሉ መንግስቲ ሰራዊት መርሕነት ከምዚ ሓማኹሽቲ ንፋስ ዝወሰዶ ትሽ ኢሉ ጠፊ ኢሉ ከምዛ ባላንቺና ተተኩሳ ኣብትን ትድርበ እሞ ሓንሳ ምስ ተተኩሰት ባላንቺና ከም ብሓድሽ ከተላግባ ዘይትኽእል መንግስቲ ኢትዮጵያ ድማ ከምኡ ኮይኑ ኢሉ ኣብ 91 ዘጋጠመ ካልኣይ ግዜ ያጋጥምን እዩ ዝብለካ ድማ ታሪክ ዘይርድኦ ጥራይ እዩ ኢሉ ነይሩ። how correct he was ክሳብ ክንደይ ቅኑዕ ከም ዝነበረ 2018 ክፍፀም ርኢናዮ ህወሓት ዋላ እኳ ፋሕብትን ኢሉ ስለየለ ናይ ፓወር ስልጣኑ ሒዙ ንመቐለ ንክኸይድ ተራእዩ። ናው ህወሓት ናይ 27 ዓመት ተመክሮ ዝነበሮ ደርጊ ናይ 20 ዓመት ዝኸውን ተመክሮ ዝነበሮ ክወድቁ እንተኽኢሎም ኣብሶሉት ፓወር ዝነበሮም ሰም ክወድቁ እንተኽኢሎም ብልጽግና ከይመጻብ ሰንከልከል ዘሎ ክወድቕ ኣይክእልኒ ኢሉ ክእምነካ ዝኽእል ሰብ that person has a problem እቲ ሰብቲ ፀገም ኣለዎ as simple as that። እዚ ንሪኦ ዘለና ኩነታት ድማ መዓዝ ክወድቕ ብልጽግና እንታይ ክኸውን እዩ ከመይ ምስ ኮነ እንተልካኒ I don't have answer for that። ግን ብልጽግና በዚ ሕጂ ዝኸዶ ዘሎ ገለ ፍሉይ ገለ ተኣምር ተፈፂሙ ኢትዮጵያውያን ኣብ ሓደ ጣውላ መፅኦም ተዓሪቆም ተደይመፅኦም ሞ ብልጽግና በዚ ዝቕፅሎ ዘሎ ሓንቲ ከይኮነ ክቕፅል እዩ ንዝብለካ ደን ሎጂካ ይርዳእካን እዩ ዘሎ ታሪኹን ይርዳእካን ኢኻ ክትብሎ ትኽእል። ስለዚ እቲ ጉዳይ ክንሪኦ ከለና ብታሪካዊ ዓይኒ ክትጥምቶ ከለካ ፋኖ ዝረኣዮም ዘሎ ኣሎ፣ ህወሓት ዝረኣዮም ኣሎ፣ ኦነግ ይረኣዮም ኣሎ። ኤቭሪባዲ ካን ሲ ዚስ ሓደ እኩብ ሓይሊ ሕጂ ድማ ሓድነት ፈጢሮም ባህል ኣሎ፣ ስምረት ፈጢሮም ባህል ኣሎ። ንበይኖም ጥራይ ኣይኮነን ምስ ዞባኻ ስምረት ፈጢሮም ምስ ኤርትራን ግብፂ ሱዳንን ስምረት ፈጢሮም ኩሉ እዚ ነገር እዚ ፅሑፍ እዩ ታሪክ ክድገም ከሎ እዮም ዝርእዩ ዘለዉ። ስለዚ this is going to be መቸም መዓዝ ክፍፀም እዩ እቲ ታሪክ ብልጽግና እንታይ ክወርዶ እዩ I don't know I cannot tell you I cannot predict ድሕሪ ሶምን ድሕሪ ወርሒ ክብለካ ወይ ድሕሪ 2 ወርሒ ወይ ድሕሪ ዓመት ክብለካ ይክእልኒ። እቲ ነገር ግን ብፍላይ እቶም 91 ጽቡቅ ጌርኩም ተንብብዎ ዝነበርኩም ተነርኩም ከምዚ ናይ ሎም እኳ ሚድያ ይነበረኩምን እዩ ግን I think you can see this ህዝባዊ ግንባር ነዚ ኩነታት እዚ መራሕቲ ናይ ህዝባዊ ግንባር ዝነበሩ ነዚ ኩነታት እዚ ይርእይዎ ኣለዉ። 2018 ዘጋጠመ ፍፃመታት ኤርትራ ከጋጥም ከም ዝኽእል ፅቡቅ ዝኾነ መረዳእታ ነይርዎም እዩ። ስለዚ እዚ ሕጂ ዝርእይዎ ዘለዉ ድማ ይርእይዎ ኣለዉ። ስለዚ I think everything እዚ ዝግበር ዘሎ ናይ ኣብይ ኣሕመድ ወላ ናይ ፕሬዚደንት ኢሳያስ ዘረባ ገለ መለ ኩሉ ተሪኻዮ ኣብ ናቶም ካልኩሌሽን ናይ ሻዕብያ ኣብይ ኣሕመድ ከይዱ ከም ዘሎ እዩ ዝርድኦም ዘሎ። what is going to happen after that ሞር ዘገድሶም ዘሎ ድሕሪ ኣብን ድሕሪ ከይዱ እዚ ኢትዮጵያ ዝበሃል እንታይ ክኸውን እዩ ናው ገለገለ ሰብ እንታይ ክብል እዩ ናይ ወላ እውን እዚ ሕጂ ኣብ ግብፂ ዝግበር ዘሎ ኣካል ናይቲ ወላ እኳ ብዝሰፍሐ መልክዕ ይዝረብ እንተዘየለ ኣብ ግብፂ ዝግበር ዘሎ ኩነታት ክትሪኦ ከለካ ነቲ ኣፍተር ድሕሪ ኩናት ተጋጥም ዝኽእልካ ኣብ ግምት እትዮም ክዘራረብሉ ከም ዝኽእሉ
كبدو غير كتوزدو ክትከላ ኣለካ because this is not just ሓደ ግዜ ዘጋጥሞ ቦጌሩ ክርስዕ ዝኽእል ነገር ከም ዘይኮነ geopolitical shift እዚ ኣብ ፕሬዚደንት ኢሳያስ ናብ ግብፂ ከይድሎ ንብል ኣለና ናይ ቀርኒ ኣፍሪካ ኩነታት ድማ ናይ ቀይ ባሕሪ ኩነታት ድማ ይርአ ኣሎ ክንብል ከለና they see this thing something is coming ስለዚ እንታይ ክግበር ይኽእል እቲ ኩነታት ከም ዝኸጋጥም ከሎ ከም ዝህጓፍ ክፍጠር ከሎ ኣለዉ እጅ ገለ ኤርትራውያን በዓላ ትፈልጥ ወላ ብትን እንደትበል ዝብሉ ኣለዉ ክኸውን ይኽእል እዩ ተሓሳብኩም ከምኡ እቲ ነገር ግን እንታይ መሲልኩም ኤርትራ ካብ ናታ ተመክሮ ነቲ ጉዳይ እቲ ንኻልኦት ተገዲፋቶ ንኤርትራ ግዳይ ዝገብር ስርዓት ናይ ምምፃእ ተኽእሎ ዝለዓለ እዩ ስለዚ ኤርትራያ wants to have a say ኤርትራ ድምፂ ክህልዋ ትደሊ ኢትዮጵያ ገለ ምስ ኮነት እንታይ ክትከውን እያ መን እዩ ነቲ ሃገር ክኽተላ እንታይ ክኸውን እዩ ምክንያቱ ስቕ ኢልካ እንተሪኢኻዮ ኣንጻርካ ከም ብሓድሽ ሪኦርጋናይዝ ኮይኑ ክመፀካ እዩ ስለዚ ዋጋ ድማ ይኽፍለካ ስለዚ ነዚ ኩነታት እዚ እዚ ኩሉ ዋጋ ዘኽፈለካ ስርዓትን ሲስተምን ይወድቕ ኣለ ዓነውነ ብላ ኣሎ ድሕሪኡ እንታይ ከጋጥም እዩ ፕሮኣክቲቭሊ ንጡፍ ዝኾነ ዲፕሎማሲ ከተካይድ ኣለካ ምስ ኩሎም እቶም ዝተፈላለዩ ሓይልታት ዘለዎም ኣብ ኢትዮጵያ ምስ ፋኖ ርክብ ምህላው ምስ ሸነ ርክብ ምህላው ምስ ኦነግ ርክብ ምህላው ምስ ህወሓት ተዋሂድካ ምስራሕ ምስ ሱዳን ምስራሕ ኩሉ እዚ እንታይ ዝፈጠረላና ኤርትራ ምናልባት ብልፅግና እንተወዲቑ ድሕሪኡ ንኸጋጥም ዝኽእል ኣብ ኢትዮጵያ ኤርትራ ድምፂ ክህልዋ ኣለዎ ቴሳን ሓደን እውን እኮ ናፅነትናን ልውላውነትና ከነረጋግፅ ዝኽኣልና ነቲ ንደርጊ ኣውፅኡ ዝትክእ ዝነበረ መንግስቲ ዓብ ፅልዋ ስለ ዝነበረና ኦኬ ብቅልፅምና ምድኻምና ኢና ናፅነትና ረኺብና ነቲ ሬፈረንደም ጌርና ኣፍልጦ ንክንረክብ ግን ናትና ኣፍልጦ ካብ ዓለም እዩ ነይሩ ግን ኢትዮጵያ ዝበሃል ኣሉታዊ ፀወታ ክፃወት ዘይምኽኣሉ ሽዑ ምክንያቱ ክሕንክር ይኽእል ነይሩ ኣይገብርኒ ኣነ ኣብዚ ጉዳይ እዚ ይሳተፍኒ ኣምባጋሮ ክእቱ ክእል ነይሩ እዚ ሕጂ ዝገብርዎ ዘሎ ድራማታት ሽዑ እንተዝኸውን ነቲ ኤርትራ ሓዳሽ ሃገር ምስ ምዃና ፀገም ምፈጠረ ነይሩ ግን ነዚ ኩሉ ኣብ ግምት ዘእተወ ነቲ ፖለቲካ ናይ ኢትዮጵያ ኣብሶሉትሊ ኮንትሮል ገይራቶ ነይሩ ኤርትራ ፅቡቅ ዝኾነ ኮንትሮል ነይሮም ክሳብ ሬፈረንደሞም ዘረጋግፁ እዚ ኣጋይን ስትራቴጂካሊ ምሕሳብ ንሻዕብያ ኣብ ቅድሚት ዘምፅኦ ንስ እዩ ሕጂ እውን ንግብፂ ዝኸዱ ዘሎ ወላ ኮነ ባለን ካል እንተሎ they are thinking about what is going to happen መደረ ናይ ፕሬዚደንት ኢሳያስ ኣብ መዓልቲ ነፅቢ ተሪኻ ኢትዮጵያ ዝበሃል ኣይጠቐሰን that means that እታ ግድል እቲ already ትረኣየላ ኔክስት ሙቭ ናታ ኣበይ ገዛ ክትከይድ ከም ትኽእል ሃገር ይርአ ኣሎ ስለዚ እዚ ፕርሱዳን ዝግበር ዘሎ ፅዑቅ ዝኾነ ናይ ፅምዶ ስራሓት ዝግበር ዘሎ ናብ ዩኤን ዝግበር ዘሎ ሓበሬታ ናብ ኣፍሪካን ሕብረት ዝወሃብ ዘሎ ፅምዶ ናይ ህዝቢ ምዃኑ እዚ እንታይ ዘርእየካ ትራንዚሽን ፖስት ኣቢ ድሕሪ ብልፅግና እንታይ ክትከውን ከም ትኽእል ሃገር ንዑ ዝገልፅ ኩነታት እውን ንርኢ ኣለና I think this is going to be ንቅድሚት ናርኣና ክንከይድ ከለና ኣዝዩ ኣገዳሲ ምዕራፍ ክኸውን ዝኽእል እዩ እቲ ቀርኒ ኣፍሪካ ድማ ንዘይተኣደኑ ካልኦት ሓይልታት እውን ይዕድም ስለ ዘሎ ኣቐዲምካ ተዳሊኻ ምፅናሕ ዝመስልዎ የለን so again ኣብ the same ዓይነት መደምደምታ ይደብፅሓካ ብኩሉ ስለዚ ቅድም ፋሲል ህዝብ ለህዝብ ግንኙነት ነው ወይስ ደግሞ የፖለቲካ ድርጅቶቹ በህብረት በጣምራ ለመስራት የተስማሙበት ነው ሲናገሩ አይሰማም መሬት ላይ ምንድን ነው የሚታየው ማስረጃዎቹ ኦኬ ማስረጃዎቹ ተገናኝተው እያወሩ ነው ምን ማድረግ እንዳለባቸው እየተነጋገሩ ነው የጋራ ስብሰባ እያደረጉ ነው ምንሰባ እያደረጉ ነው ምን መስራት ህዝብ ለህዝብ እኮ መንግስት ሳይፈቅድ ይሆናል እንዴ እስቲ ቆይ የኤርትራ መንግስትና የትግራይ መንግስት ሳይፈቅዱ ህዝብ ለህዝብ ይገናኛል በፍጹም አይቻልም እንታይ እዮም ዝብልዎ ዘለዉ ፅቡቅ ዝኾነ ሕቶን ፅቡቅ ዝኾነ ዝርርብን እዩ ርክብ ዳ እንታይ ይግበር ኣሎ ኪነቲ ኦኬ ናይ ህዝቢ ዝበሃል ኣሎ ኪኑ ዝሓለፈ ብፖለቲካ ወታደራዊ ዓይኒ ዝኾነ ዝግበር ኣሎ ድዩ ኮይኑ ገለ ብልዎ ኣለዉ ያ ዘራረቡ ኣለዉ ይራኸቡ ኣለዉ ኣኼባታት የካይዱ ኣለዉ ፋኖ ምስ መራሕቲ ናይ ፋኖ ምስ ህወሓት እንተዘይከውን ገለ ባእሲ መጋጠመ ነይራ መንጎም ብዙሕ ዘተሃላልኽ ነይርዎም እዩ ይዘራረቡ ከም ዘለዉ እዚ ድማ ብመሰረቱ ሻዕብያ ብድሕሪ መጋረጃ ዝሰርሑ ዘሎ ዝውውር ኣውቲስታ ናይ እዚ ኩሉ ሻዕብያ ክኸውን ከም ዝኽእል ኣነ ግምት ኣለኒ ትፈልጦ የብለይን ግን ግምት ናተይ ፋኖ ምስ ህወሓት ኣብ ጣውላ ክመፅእ ክገብር ዝኽእል እንኳ ሓይሊ ሻዕብያ ጥራይ እዩ ስለምንታይ ከም ብለኩም ኣሎ ኣብ ክልቲኦም ረብሓ የብሉን ሻዕብያ ንፋኖ ክምንጥሎ ዝደሊ መሬት የብሉን ንህወሓት እውን ክምንጥሎ ዝደሊ ወይ ምሱ ዘከራኽር የብሉን ኣብ መንጎ ክልቲኦም ሓደ ነገር ኣሎ ምዕራብ ትግራይ ተባሂሉ ወይ እውን እዚ ሕመራ ጠገዴ ዝብልዎ ከባቢታት ኣሎ እዚ ቦታታት እዚ ኣብ መንጎ ክልቲኦም ባእሲ ዝፍጠር ዘሎ ሻዕብያ ግን ፅቡቅ ጌሩ እዩ ዝፈልጦ መን ተቆፃፂርዎ ኣሎ መን ከይጥቀመሉ ኣሎ ብልፅግና ስለዚ ንስኻትኩም ትባልዕሉ ዋንኡ ግን ካልእ እዩ ስለዚ ነዚ ጉዳይ እዚ ክልቲኹም ጎረባብቲ ኢኹም ንዘበናት ድማ ትነብሩ ነይርኩም ክትነብሩ ኢኹም ኮፍ ኢልኩም ክትዘራረብሉ ኣለኩም እንታይ ክትገብርዎ ኢኹም ንዓኹም መልከት ንሓትሕትኩም ትዋግእሉ ንስኻትኩም
ካለ ሓይሊ ግን ዝቋፀረቶ ኮይኑ ግን ረብሓ ይብልኩም እንድሕር ኢልዎም ክረዳድኡ ይኽእሉ እዮም ሻዕብያ ድማ ጎረቤት እያ ኣብቲ ዓዲ ኣብቲ ቦታቲ ጎረቤት እዩ ሻዕብያ ስለዚ ነዚ ኣብቲ ቦታ ብልፅግና ከኣቱ ጠቕላላ የደልኒ ሻዕብያ ክብንቆር ክኽእል ኣለዎ ካብቲ ከባቢ እዚ ንሪኦ ዘለና ኩነታት ክሳብ ክንደይ ዝተረጋጋ ኣካይዳ ኢና ንርኢ ዘለና እቲ ዝተረጋጋ ኣካይዳ ድማ ኣማሲኡ እቲ ጉዳይ ኣብ ባይታ ንኩላቶም ኣብ ኖርማል ግዜ ክዘራረቡ ዘይክእሉ ዝነበሩ ሓይልታት ኣምፂኻ ከም ዝዘራረቡን ከም ዝመያየጡን ከም ዝረዳድኡን ብምግባር ነቲ ኩነታት ናብ ሓደ ንዓኻ ሓደጋ ዘይፈጥር ነቶም መቀናቐንትኻ ኮይኖም ክባልዑ ዝደልዩ ዘለዉ ድማ ፅቡቅ ዝኾነ ናይ ምርድዳእ መንፈስ ፈጢርካሎም ክረዳድኡሉን ክዘራረቡሉን ዝኽእሉ መስርሕ ምፍጣር that's also very very important I think ክትሪኦ ከለኻ ማለት እዩ ኢሳያስ ምስ መዘናው ፕሬዚደንት አብዱልፈታህ አላግን ንግብፂ ዘነጻጸረ ሶሪ ቀዳማይ ሚኒስትር ኢትዮጵያ አብይ አሕመድን ጀነራላቱን ታሪኻውያን ጸላእትና ኣብ ስውሳታት ዝጀመርዎ ናይ ጽምዶ ወፍሪ ብባንዳታት ደቂ ሃገር ሰላም ኢትዮጵያ ክዘርጉ ምዝዓጥቁ ሓይልታት ንዘካይድዎ ዘለዉ ርኡይ ተጻብኦ ክንሰብር ብምሉእ ዓቕምና ተዳሊና ኣለና ኣብ ዝበለሉ እዋን እዩ ኣብ ሳልስቱ ከም ንሪኦ ዘለና እዚ እቲ ዶብ ናይ ክልቴን ሃገራት ክትሪኦ ከለኻ ፅቡቅ ገይሩ እዩ ዝንፅረልካ ስለዚ እቲ ምዕራብ ትግራይ ዝበሃል ዘሎ እቲ ባእሲ ክልቲኦም ህዝብታት ይባእስሉ እቲ ረብሓ ድማ ብልፅግና እዩ ኢንጆይ ዝገብሮ ዘሎ ስለዚ ዩ ሪሊ ኒድ ቱ ነዚ ኩነታት እዚ ኣነፂርካ ምፍላጥን ሓደ ፅቡቅ ዝኾነ መረዳእታ ወሲድካ እቶም ኣብቲ ከባቢ ዘለዉ ህዝቢ ኣብ ሓደ መኣዲ ኮፍ ዝብሉን ከም ዝዘራርቡን ድሕሪ ጌርካ እቲ ፀገም ብዝበለፀ መንገዲ ክፍታሕ ይኽእል ስለዚ ከም ትሪእዎ ዘለኹም እቲ ፋኖ ዝበሃል ነቲ ኩነታት ፅቡቅ ጌሩ ኣንቢብዎ ትክክለኛ ውሳነን ስጉምትን ይወስድ ኣሎ ያ ቀርኒ ኣፍሪካ ድማ ንዘሎ መሰናክላት ብከመይ ክሰግሮ ከም ዝኽእል ብፅምዶ ገይሩ ፅቡቅ ዝኾነ ጉዕዞ ይኸይድ ኣሎ ካልኦት ሓይልታት ኣብቲ ፅምዶ ዝመፁ ዘለዉ ድማ ብኩሉ ክንሪኦ ፋኖ ለንቀነ ዝገበሮም ክንሰምዕ ድል ደብረ ታቦር ዙሪያ የአማራ ፋኖ ብሔራዊ ንቅናቄ ጎንደር ጠቅላይ ግዛት በላይ 206ኛ ከፍ ያለው ደሴ ኮር ውጤታማ ተጋድሎ ያደረገበትን ውጊያ ማድረጉን አስታወቀም። በኮሩ ስር ከሚገኙት ጠንካራ ክፍለ ጦሮች መካከል አንዱ የሆነውና ፋኖ ቃልሲ ይቅፅል ከም ዘሎ ኣብ ዝረኸቡ ዕድላት ድማ ነቲ ብልፅግና ዝበሃል ኣብ ምህራም ድሕሪ ከም ዘይብል ከም ዘሎን ኣብ ዝተፈላለየ ቦታታት ኣብ ዝተፈላለየ መንገዲ ነቲ ምንቅስቃሳት ናይ ብልፅግና ሓደጋ ይኾኑ ከም ዘሎ ኢና ንርኢ ዘለና እዚ ድማ ኣካል ናይቲ ዝግበር ዘሎ መኸተን ቃልስን ምዃኑ ብኡ መንፅር ድማ ምስ ህወሓት ዝግበር ዝነበረ ግርጭት እውን እንተኾነ ፅቡቅ ዝኾነ ምርድዳእ ትርዮቶም ናይ ፋኖ ንኣብነት እቲ ብድሮናት ገይሩ ብልፅግና ኣብ ልዕሊኦም ኣብ ልዕሊ ፋኖ ዝገብሮ ዘሎ ኩነታት ኣካል ናይቲ ነቲ ኩነታት ንምብልሻው ዝገብሮ ዘሎ እምበር ተጋሩ መይቶም ኢሎም ሰለብሬት ዝገብሩ ናይ ኣምሓራ ሚድያ ኣይረኣኹን ናይ ትግራይ ቀንዲ ፀገም ግን ንሶምቶም ተጋሩ እዮም በዓል እዚ ክጅመር ኣይተ ጌታቸው ረዳ ዝመርሖ ውድብ ስምረት ፃዊት ኣቕሪቡ ቤት ምክሪ ዲሞክራስያዊ ስምረት ትግራይ ኣብ ዘካየዶ ካልኣይ ስሩዕ ኣኼባ ቃልሲ ንክካየድ ፀዊዑ ኣሎ ውድብ ስምረት ኣብ ህሉ ፖለቲካዊ ትግራይ ቀዳምነት ሰሪዐ ዝሓስክዎም ኣጀንዳታት ብስፍሓት ገምጊመ ዝበለ ኮይኑ ንፖለቲካዊ ቃልስና ዝሕግዙ ዓበይቲ ኣብይ ኣሕመድ የብሉ ቅድሚ ፃድቃን ቅዱስ እዩ ኣብሉ ቅድሚ ፃድቃን ቅዱስ እዩ ኣብይ ኣሕመድ ታገይሩ ታይለይ ገበረካ ፖለቲካ ኢሉ ጫወትለሱ ኩዕሾ መፅኣትካስ ትጥርዛ ኢኻ ጥባጥ ቤለት ወቕዓ ኢኻ ጎል ትቁፅር ግድን እዩ ሞለለ ሜዳኻ ኣብ ሜዳኻ መፅኦም ሰባትስ ኣብ ሜዳኻ ጎል ክቁፅሩ ምፍቃድ ማለት ድንቁርና ጥራሕ እዩ ኣብ ሞይዶስ ጎል ክቁፅር ኣብይ ነወይ እዚኣቶም ግን ባዕሎም ዝወደቑ ዝረኸሱ ስለዝኾኑ ንሕብረተሰብ ክጠቕሙ ስለዘይከኣሉ ትልኸድዎ ኣለዉ ኣካይዳ አንተ ተጻጻትካን ዝብልዎስ ከመይ ዝበልዎ ሰብ ዘርከበ ናይቲ ኢትዮጵያ በል ክብሎ ዝውዕል ኣነስ ግርም እዩ ዝብለኒ በቃ ማሲ ወዲ ራያ ገለ እንዲዮም ዝብልዎ ደቂ ራያ ይገድፍዎ ደቂ ኣክሱም ይገድፍዎ ደቂ መቐለ ይገድፍዎ ደቂ ሽረ ይገድፍዎ ደቂ ዓድዋ ይገድፍዎ ቦይ ዲስ ጋይዝ ኣሚን ብዙሓት ትሪእዎሎም ጌታቸው ረዳ ክፍንጀር ይደልዩ በቃ ጌታቸው ረዳ ኣቲንክ ምቾት ከጠላቅዮ ከም ዘድልየ ካብቲ ንሪኦ ዘለና ስእልታት ነንብቦ ዘለና ኢና ነስ ይፈራሃልየ ቁርብትለይ ከም ሰብ መጠን ከይፍንጀር ኤክስፕሎት ከይገብር ምክንያቱ ንሰብ ጥሜት ጥራይ ኣይኮነን ዝቀትሎ ስጋብ እውን ቀትሎ እዩ ስለዚ ናሚን ስናታ ፕሮብለም በት ስቲል ከም ሰብ መጠን ክትሪኦ ከለካ ግን ይወንድር ግን ከም ትሪኦ ዘለዉ ንገድሊ ንቃልሲ ዝዳሉ ዘሎ እየ ዝብል ዘሎ እሱ ቀንዲ ኣብይ ኣሕመድ ብድሮናት ንትግራይ ምስ ሓረመ ዝተሓጎሱ ትርኢኻ ምክንያቱ ናይ ትግራይ ቃንዛ ካብ ዓቢ ዝኸፍኡ ንትግራይ ኮይኖም ዘለዉ እዞም ምስኦም ሰፊሮም ኣስኪሮም ዘለዉ ሓይልታት ምዃኖም ይነግሩ እዮም
ቶም ናይ ፋኖ ሓይልታት ናይ ትግራይ ሓይልታት ከምኡ ክብሉ ተሰሚኻ ብተግባር ድማ ንሪኦ ኣለና ማለት እዩ so again እቲ ጉዳይ ከመይ ኢሉ እናተሸናኸረ ይኸይድ ከም ዘለዎን እንዳ ብልፅግና ድማ ለንቀናይ ሓንቲ ነገር ዝፈተንዋ መይታቶም ኣቐድማ ቢለው ንእሽተይ ትንክፍ ኣቢለልኩም ነይረ ብዚያ ስምዑ ኣሎ አዘጋጀው አዲስ አበባ ዩኒቨርሲቲው ተስፉ ኪሮስ የቫርዳስ ክለብ ባለቤትና የሙዚቃ መድረኮችን በማዘጋጀት የሚታወቅ ሰው ነው። ይሄ ቀይ ሰሞኑን ሰይፉ ሾው ላይ ቀርቦት የነበረው ማለት ነው። ብዙ ነገር ከአዲስ አበባ መስተዳድር ከምናምን ተነጋግሮ ለኮንሰርቱ ቀን ተቆረጠ ይለናል ታምሩ። ቲክቶከሮች አስቀድሞ የማስተዋወቅ ስራ እንዲሰሩ ተደረገ። ከም ትሪእዎ ዘለኹም ንአርሰናል ዋንጫ ስለዝወሰደት ኣብ ኣዲስ ኣበባ ፍልይ ዝበለ ሴሌብሬሽን ክግበረሉ ተሓሲቡ ነይሩ። ኣጋጣሚ እኳ ኣይኮነን እቲ ኣብ ኣርሲ ዝበሃል ለ50 ሰባት ዝተቆትልሉ ኩነታት ድማ ጫውጫውታ ስለዝፈጠረ እስኻትኩም ነዚ ክትገብሩ ሰብ በቲ ክቕተል ኢሉ ሰብ ነውፅ ምስ ገበረቶም ደረፍቲ ሓደ ብሓደ ነቲ ኣብኡ ክሳተፍ ኢና ዝበልዎ እምብለይ ኢሎም ማለት እዩ እምብለይ ስለ ዝበሉ እቶም ደረፍቲ ግን እቲ ኮንሰርት ክስረስ ስለዘይደለየ ብልፅግና መዓት ገንዘብ ሒዙ መፅኡ ክሳብ 50 ሚልዮን ዲገለዊ ወፃኢታት ተገይሩሉ ነይሩ እዮም ዝብሉ ብልፅግና ናቱ ካድረታትን ናቱ ቲክቶከራትን ኣምፅኡ መዓት ክሳራታት ወሲዱ ነቲ ሴሌብሬሽን ናይ ኣርሰናል ገለገለ ዝነበረ ነቲ መቸም ክገብሮ ኢሉ ወሲኑ እዮም ዝብሉ ዘለዉ እዚ ብልፅግና ፀገም ናይ ገንዘብ የብሉን ፀገም ናይ ገንዘብ ንህዝቡ ክኸውን ከሎ እዩ ዘለዎ እምበር ኣብ ዘየድሊ ገንዘብ ንኸጥፍእ ዋሕዚ ፀገም ናይ ገንዘብ የብሉን እዮም ዝብሉ but again this is also another drama ኣብቲ ሃገር ዝካየድ ዘሎ ማለት እዩ they really talk about this ብሰፊሕ ህዝባችን ለቅሶና ጭፍጨፋ ጊዜ በተቃራኒ የቆሙት ሁልጊዜ በተቃራኒያችን ናቸው። በምንም ተአምር በእነሱ መንገድ አንሄድም። በምንም ተአምር ከእነሱ ጋር አንቆምም። ኣነ እውን ኢለኩም ፀኒሐ ኣርሰናል ገለ ክትብል ሃገርካ ረሲዕካ ዝሕዝን እንድዩ ግን ህዝብኻ ኣብ ኩናትን ወረ ኩናትን ከሎ ኣርሰናል ክዑ ዋንጫ ወሲዳ ኢልካ ብሃገር ደረጃ ዝርካብ ገንዘብካ ኣብ ዘይከውን ክውዕል ከሎ ትጎይ ግን ብልፅግና ኢትዮጵያውያን they have one more reason ተወሳኺ ምክንያት ኣለዎም ነቲ ዘለዎም ኩነታት ኣሕይሎም ንክቃለሱ ምክንያት ኣለዎም ካልእ ኦነግ ዝበሃልካ ብሔራዊ ነጻነት ግንባር ኦብነግ ከታጠቁ ቡድኖች ጋር ግንኙነት አለው መባሉን ውድቅ አደረገ። የኦጋዴን ብሔራዊ ነጻነት ግንባር ኦብነግ ከታጠቁ ቡድኖች ጋር ግንኙነት አለው መባሉን በጽኑ ብልፅግና ነዚ ኦነግን ታርጌት ክገብሮ ስለዝቐነየ ንዕውን እሱን መሊሱ ንሕና ስኻት ብሎ ንእምነት የብልናን ኣብ ኤርትራ ኣብ ኣስመራ ዝፈረምካዮ ውዕል ፈሪምካ ናብ ስራሕ እንተተመለስካ እዩ ትዝሓሸ ብምባል እቲ ኦነግ እውን ንብልፅግና ትርር ዝበለ መግለፂ ወይ እውን ናይ ተቃውሞ ድምፂ ከም ዘስምዐ እዩ ዝንገር ዘሎ ኤቭሪዌር ዩ ጎ the same result ብኩሉ መንገዲ ፍሽለትን ውጥቀትን ጥራይ ኢኻ ትሰምዕ ካልእ ቁም ነገር ኣይትሰምዓሉን ኢኻ ዝዓዲ ናብ ኤርትራ ገፅና ንስገር ኤርትራ ለንቅነ ብፍላይ እዚ ናይ ዩኤን ሪፖርት ምስ ሰማዕና ዳርጋ መብዛሕትኡ ብኩሉ ተስፋ ዝህብ ነገር ኢና ንሰምዕ ዘለና How rural electrification is transforming Eritrea. Imagine living in a village where electricity is unreliable, where health clinics struggle to operate medical equipment, where farmers spend large portions of their income on diesel fuel, and where students study by dim light after sunset. Now imagine what happens when reliable electricity arrives. In Eritrea, መቸም ኣብዚ ቻነል ዘለና ኩልና ሓንቲ መረዳእታ ኣላትና ኤርትራ ክሓልፈላቱ ኮይኑ ብምሉእ ተዓዲ ናብ ሶላር ክኣቱ ክኽእል ኣለዎ ቡይ ክሓልፈልና ዝኽእል ዝብል ሕልሚ ኣለና ኣነ እውን ብዙ ግዜ ተዛሪበ ለካስ ናተይ ጥራይ ዘይኮነስ ዋላቲ ዩኤንዲፒ ዝበሃል ኣብ ኤርትራ ዘሎ ኩሎም ናይ ዩኤን ኤጀንሲስ ንኤርትራ በቲ ዝበለፀ መንገዲ ክትሕገዘሉ ትኽእል በዚ ናይ ሶላር ፓነልስ ንሆስፒታላታ ንቤት ትምህርታታ ንቤት ፅሕፈታታ ንኩሉ ነገር በዚ ናይ ሶላር ኤነርጂ ንማይ ንካልእ እሱ እንተኮይኑ ጥራይ መፍትሒ ብምባል ምስ ንረኽቦ ፀሓይ ዝከኣሎም ፀጋታት ምስቲ ቅርጡ ናይቲ መንግስቲ ካብ ብልሽውናን ካብ ጋልእ እንዳሓን ዝኾነ ኣብ ብዙሕ ቦታታት ከምኡ ብምግባር ኣብ ገጠራት ንዘሎ ህዝቢ ሂወት ኣብ ምቕያር ኣገዳሲ ተራ ይፃወቱ ከም ዘለዉ እዮም ዝነግሩ ኣብቲ ናይ ዩኤን ዶኩመንታሪ ተኸይድኩም ሪኢኹም ድማ ተደጋጋሚ ዝገልፅዎ ኩላቶም ብውሑድ ባጀት ዓብዪ ኣስተዋፅኦ ለውጢ ኣብ ሕብረተሰባዊ ኣካይዳ ይገብሩ ከም ዘለዉ ዝንገር ኣሰያስያሰ እዩ ዘብለካ ኣብ ገጠራት ዘሎ ህዝብና ካብ ከተማታት ኣዝዩ ርሒቑ ዘሎ ህዝብና ሓገዝ ተረኺቡ መጀመርያ ናብ ከተማታት ኣይስደድን እዩ ምክንያቱ ምንጭ ቁጠባ ናይቲ ሃገር እውን ሕርሻ ስለዝኾነ ኣብ ቦቱ ጠጠው ኢሉ ግን ብትራዲሽናል ሕርሻ እናገበረ ክሳቐድ ኣይኮነሲ ፅቡቕ ነገር ንክረክብ እዞም ናይ ዩኤን ኤጀንሲስ ኣይ ሪሊ ሆፕ ምስቲ ኤርትራ ሕጂ ድማ ኣብቲ ናይ ቁጠባን ናይ ማሕበራዊ ጉዳያትን ኮሚቴ ኮይና ዝቶ ዘላ ምስቲ ኣብ ዩኒሴፍን ኣምባሳደር ሶፊያ ኣትያቶ ዘላ ዝያዳ እቲ ዩኤን
በተን ናይ ልምዓት ኤጀንሲስ ናቱና ብኤርትራ ዝገብሮ አስተዋጽኦና ዓበየ ክኸይድ ባንኪ ልምዓት ኣፍሪካ ይኹን ካልኦት ኤጀንሲስ ገዳውን ይለዓል ስለ ዘሎ ምናልባት ብከምዚ ዝባዕበለት ሃገር የላን ክንብል ንኽእል ኢና ግን ሂወት ናይ ብዙሓት ኣብ ገጠራት ዘለዎ ህዝቢ ግን ይቕየር ከም ዘሎን ክቕየር ከም ዝኽእልን ብምርኣይና ደስታ ይስምዓና ሓጎስ ይስምዓና ሓንቲ ፅሕፍቲ ካብ ስዑድያ ድመፀት ሸር ክገብረልኩም እየ ሎሚ እዛ ፅሕፍቲ እዚኣ ሓደ ቅዱስ ኤርትራዊ ጉድ ኢቭኒንግ ጆርጅ ኢሉ ሰዲዱለይ ብዛዕባ እንታይ ዝዛረብ መሲልኩም ኣብ ስዑድያ ንስኻ ነዛሪእቶ እስከ ነቶም ሰማዕትካ ብፀሓልና ምክንያቱ ፅልዋ ክህልወካ ክእል እዩ ኢሉ ይህብኒ ብዙሓት ከምብሉን እዮም ክብረት ያበለይ ኣነ ድማ ከምታ ዝበሉኒ ሽሞም ከይጠቀስኩ ነቲ ሓበሬታ ናብ ህዝቢ ከቅርባ እየ ኣብ ስዑድያ ከባቢ 100,000 ዝኸውን ተቐማጢ ኤርትራዊ ኣሎ ስደተኛ ኣብቲ ዓዲ ማለት እዩ ደቆም ኣብኡ ዝወለዱን ስድራ ቤት ዘለዎም እዮም ደቆም ተማሂሮም 12 ምስ ወዱ ናብ ዩኒቨርሲቲ ወይ ናብ ገለ ክኸዱ ኣብ ስዑድያ ኣዝዩ ክቡር ስለ ዝኾነ ናበዮም ሰድዎም ደቆም ንፊሊፒን ንህንዲ ንግብፂ ናብ ካልኦት ሃገራት ኣብኡ ድማ ክሳብ 20,000 ናይ ስዑድያ ሪያል እናኸፈሉ እዮም ዘምህርዎም ኣብ ልዕሊኡ ድማ ናይ መጓዓዝዮምን ናይ ትራንስፖርትን ገለ እንተወሲኽካሉ ነቶም ህዝቢ ኣዝዩ ክቡር ዋጋ ከም ዘኽፍሎም ዘሎ እዮም ዝነግሩ እዞም መንእሰይ እዚኣቶም ኤርትራውያን እዮም ብፓስፖርት ናይ ኤርትራ ዝነብሩ እዮም ስለዚ if these students had the opportunity to pursue higher education in Eritrea the economic impact on the country could be significant it would also strengthen the connection between ስለዚ እዚ መንእሰይ እዚ ኩሉ እኳ እንተደይኮነ ገለ ክፋልናቱ ኣብ ኤርትራ ከይዱ ክመሃሩ ዕድል እንተዝረክብ ምኸደ ነይሩ ስለዚ መንግስቲ ኤርትራ ነዚ እውን ከም ኣካል ልክዕ ከምቶም ኣብ ኤርትራ ስድራ ቤቶም ኣብ ግንባራት ዘለው ሓደ ዓይነት ሪኻ ብናፃ ምህሮም ኣይብልኒ ኣነ ሶሪ I want to be fair ኣነ ደቀይ ኤርትራ ክሰዶም ተኮይነ ምስቶም ኣብቲ ዓዲ ዘሎ ብናፃ ኣብ ኩሉ ፀጋታት ከኣቱ ግቡእ ኣይኮነን ባህላይ ኣነ ኣነ ኣብ ደገ ይቕመጥ እንተለኹ I have different resources ስለዚ ነቱ ደገ ዘሎ ገንዘብ ክኸፍል ክኽእል ኣሎ ገለ ክፋል ገንዘብ ከተኽፍሎ ኣለካ ኣነ ብነብሰይ እየ ዝብል ተደየለ ኣገልግሎት ዘሎ ሰብ ወዱ ዝረኽቦ ዘሎ ሕክምናን ወዱ ዝረኽቦ ዘሎ ናይ ትምህርቲ ዕድልን ደገ ዘሎ ሰብካ ተመሳሳሊ ዕድል ትፈጥረሉ እንተለኻ ሚን ዌር ኢዝ ዘ ፌርነስ ፌር ክኾን ኣሎ እቲ ሕብረተሰብ እንዲና ንብል ዘለና ፌር ማለት ድማ ፌር እዩ ስለዚ መንግስቲ ኤርትራ ደሓን ዝኾነ ኣሻላሻል ብምግባር ነዞም ቆልዑ ኣብቲ ኮሌጃት ናይ ኤርትራ ክመሃሩሉ ዝኽእሉ ዕድል እንተድፈጥር ዋላ ገለ ፔይመንት ሲስተም ሳታታት እዩ ከምቶም ናብ በዓል ፊሊፒን ናብ በዓል ስዑድያ ዝኸይ ዘሎ ገንዘብ ከማን ሴቭ ይገብሩ ዓዶም ይፈልጡ ሃገሮም ይፈልጡ ንሃገሮም የገልግሉ ግን ኣብ ሃገሮም ድማ ይመሃሩ እቲ ገንዘብ ናብ ደገ ዝኸይ ዘሎ ድማ ገለ ክፋል ናይ ኤርትራ ከድልያ ስለ ዝኽእል ነቲ ትካላት እውን ገለ ኣታዊ ነቲ ዩኒቨርሲታት ኮሌጃት እውን ገንዘብ ክኾነ ይኽእል እዩ ኣይሆብ እዛ ዘረባ እዚኣ መንግስቲ ኤርትራ ዘድሊ መፅናዕቲ ገይሩ ዘድሊ ኬዝ ባይ ኬዝ ርዩ ገለ መፍትሒ ክገብር ብዙሓት ኤርትራውያን ስድራ ቤታቶም ንግብፂ ብምስዳድ ገጅፍ ክፋል ናይ ደሞዞም ንግብፂ ከም ዲያስፖራ ኮይኖም ብዶላራት ነቲ ቁጠባ ናይ ግብፂ ይጥውሩ ኣለዉ እዚኦም ሰባት እዚኣቶም ናብ ኤርትራ ስድሮም ክሰድሉ ዝኽእሉ ኣጋጣሚታት እውን ተፈጢሩሉ ናብ ኤርትራ ስድሮም ሰዲዶም ዝድሊ ናይ ትምህርቲ ዕድላት ክረኽብሉ ዝኽእሉ መንገዲ ተፈጢሩ ሓደ ኤርትራ ዜጋታት ትእክብ ካልኣይ ድማ ንስድሮኦም ክእክቡ ዝሰድዎ ገንዘብ ነቲ ቁጠባ ኣዝዩ ኣገዳሲ ክኸውን ይኽእል እዩ ስለዚ ንማንም ክነቅፍ ኣይደልን እየ እዚ ቶፒክ እዚ ግን ንኣትዎ ዘለና መድረክ ገለ ካብቲ ደስ ኢልዎ ንዓዱ ክምለስ ዝኽእል ኣብዘን ሃገራት ዓረብ ዘሎ ልዕሊ ማንም ድማ ተወፊዩ ንሃገር ደው ዝብለላ ህዝቢ ስለ ዝኾነ መንግስቲ ኤርትራ ነዚኣ እውን ብፍላይ ሓዳሽ ሚኒስትር ትምህርቲ ናይ ኤርትራ ዶክተር ሓሊማ ነዚ ጉዳይ እዚ ኣይሆፕ ከም ገለ ኢላ ግዜ ረኺባ ወይ እውን ገለ ትረኽብዋ ሰባት ትዕሊልኩማ ነዛ ጉዳይ እዚኣ ከም ነጥቢ ሪኣ እንተትሰርሓላ እውን ደስ ምበለኒ ምክንያቱ ኤርትራ ህዝባ ክትእክብ ኣለዋ ህዝባዊ ሓይላ እንተኢልና ህዝባ ክትእክብ ኣለዋ ንዑ ዝኸውን ፀጋታት ድማ ዝከኣለና ክንገብር ኣለና ባህላ እየ ርእቶኹም እስከ ግደፉ ስኻትኩም ጌጋ እንተለኒ ድማ ማዕረምታ ካባኹም ንፅበ ናይ ሎም ኣርስታብ ዝጉድየ ላይክ ምግባር ሸር ምግባር ናብ ኩሉ ከም ዝበፅሕ ዋላ ነዚያ ክፋል ጥራይ ቆሪፅኩም ተብፃዕኩማ ደስ ብለኒ ብዚያ ጥዕምቲ ተርፊ ክገድፈኩም عايشين ستحي عرب رابي عود